هذه إذاعة إرينا. ክቡራት ተኸታተልቲ መደብና፣ ቀጺሉ ዝቐርበልኩም መደብ ጸብጻብ ፌስቲቫል ደለይቲ ፍትሒ ኤርትራውያን ኣብ ስቶክሆልም እዩ። ፌስቲቫል ደለይቲ ፍትሒ ኤርትራውያን ኣብ ስቶክሆልም ካብ 26 ሓምለ ክሳብ 27 ሓምለ 2019 ንኽልተ መዓልቲ ኣብ ማእከል ስቶክሆልም ምክያዱ ኣብቲ ግዜ ኣብ ዜና ኤረና ተገሊጹ ነይሩ። እቲ ፌስቲቫል ብኹሉ ሸነኻቱ ዕዉትን ኣስታት 1500 ሰባት ከም ዝተሳተፍዎን ብትሕዝትኡ ከም ዝዓገቡን ንሬድዮ ኤረና ቃሎም ሂቦም ነይሮም። ናብ ሙሉእ ትሕዝትኡ ናብ ኣዳላዊ መደብ ዮሃንስ ተስፋማርያም ከሰጋግረኩም። ዝሓለፈ ሰሙን ካብ ሓምለ 26 ጀሚሩ ንኽልተ መዓልቲ ርእሲ ከተማ ሽወደን ከተማ ስቶክሆልም ክልተ በበይኖም ፌስቲቫላት ኣእንጊዳ ነይራ። ፌስቲቫል ደገፍቲ ህግደፍ በቲ ሓደ ሸነኽ፣ ፌስቲቫል ደለይቲ ፍትሕን ዴሞክራስን ድማ በቲ ካልእ ኣብ ክልተ ዝተፈላለዩ ቦታታት ክልተ ፌስቲቫላት ንኣሽሓት ኤርትራውያን ኣእንጊዳ። ፌስቲቫል ደለይቲ ፍትሒ ንፈለማ እዋን ዝተገብረ ክኸውን ከሎ፣ እቲ ብህግደፍ ዝድገፍ ፌስቲቫል ግና ንኣስታት 30 ዓመታት ክካየድ ዝጸንሐን ዓመት መጸ ብሰፊሕ ምድላዋት ክካየድ ዝጸንሐ ፌስቲቫል እዩ። ኣብኡ ድማ ብዘይካ ባህላዊ ሳዕስዒትን ብተወሳኺ እቲ ብከም ኣማኻሪ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ዝበሉ ፖለቲከኛታት ዝወሃብ ሰሚናር ዓቢ ቦታ ይሕዝ። በዚ ድማ ከተማ ስቶክሆልም ካብ ካልኦት ከተማታት ኤውሮጳ ብዝያዳ ኣብ መንጎ ደገፍቲ ህግደፍን ተቃወምትን ርሱን ተቃውሞን ምትፍናንን ዝካየደላ ከተማ ኮይና ንዓመታት ቀጺላ ነይራ። እቶም ተቃወምቲ ኣብ ኣፍ ደገ እቲ ደገፍቲ ህግደፍ ፌስቲቫል ዘካየድሉ ቦታ ደው ኢሎም ኣብ ክንዲ እሱራት፣ ኣብ ክንዲ ኣብ ባሕሪ ዝጠሓሉ ግዳያት፣ ኣብ ክንዲ ዴሞክራሲያዊ ለውጢ ዝደሊ ሓፋሽ ህዝቢ ኤርትራ ኮይኖም ናይ ተቃውሞ ድምጾም የስምዑ ነይሮም። በንጻሩ ደገፍቲ መንግስቲ ኤርትራ ፕረዚደንት ኢሳያስ ነታ ሃገር ናብ ዝበረኸ ጎደና ልምዓትን ሰላምን ይወስዳ ኣሎ፣ ቁጠባ ኤርትራ ይመሓየሽ ኣሎ፣ ዲሞክራሲ ይኹን ቅዋማዊ ሕግታት ቀዳምነታት ዝወሃብ ኣይኮነን፣ ዶብ ኤርትራ ከይተመልከተ ምስ ኢትዮጵያ ሰላም ዝበሃል የለን፣ ምንዋሕ ሃገራዊ ኣገልግሎት ቀንዲ ጠንቂ ስደት ዘይኮነስ ምድፍፋእ ምዕራባውያን ሃገራትን ምትብባዕ ኣብ ስደት ዘሎና ዜጋታትን እዩ። ስለዚ ድማ መንግስቲ ብስደትን ብህልቂትን መንእሰያት ኣብ ማእከላይ ባሕሪ ተሓታቲ ኣይኮነን። እዞም ንመንግስትና ዝቃወሙ ዘለዉ ድማ ብናይ ግዳም ሓይልታት ኣውራ ድማ ብወያነ ዝምወሉ እዮም ብምባል ብዝሒ ቁጽሪ ዘለዎ ተደናጋጺ ህዝቢ እንዳተኸተሎም ደገፎም ክሳብ 2018 ክገልጹ ጸኒሖም ደገፍቲ መንግስቲ ኤርትራ። ኮይኑ ግና ኣብዛ ዝሓለፈት ዓመት ድሕሪ ስምምዕ ሰላም ኤርትራን ኢትዮጵያን ተኸቲሉ ፕረዚደንት ኢሳያስ ዘስምዖ ዝነበረ መደረታት ከም ሓደ ህዝቢ ኢና፣ ከም ኣይከሰርናን ዝብል ምዝራቡ ቁጽሪ ደገፍቱ ኣንቆልቂሉ ይርከብ። በንጻሩ እቲ ብመንእሰያት ዝዕብለል ደንበ ደለይቲ ፍትሒ ደገፉ እንዳዛየደ ኸይዱ። ይኣክል ዝብል ድምፂ ተቃውሞ ድማ ኣንጎድጊዱ። ኣብ ከምዚ ህሞት ድማ ናትና ፌስቲቫል ኣብ ስቶክሆልም ንግበር ዝብል ሓሳብ ብመንእሰያት ከም ዝነቐለ ኣዳለውቲ ናይቲ ፌስቲቫልን ካልኦት ተሳተፍቲ ናይቲ ፌስቲቫል ብቓሎም ሓቢሮምና ኣለዉ። ናብ ሙሉእ ትሕዝቶ ትዕዝብታቶም ነሰጋግረኩም። ሰናይ ምክትታል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሕራይ ሄኖክ፣ ደጊመ ብስም ሰማዕቲ ድምፂ ራድዮ ኤረና ከመስግነካ ይፈቱ። ሕራይ፣ እዚ ካብዚ ፌስቲቫል ካብ ዘዳሉ ዘሎ ሰባት ሓደ ኢኻ። እዋ፣ እዋ። ተበግሶኹም ከመይ ነይሩ? እዋ፣ እዚ ፌስቲቫል ብማሕበር መናእሰያት እንድዩ ተዳልዩ። እዞም መናእሰያት እዚኦም ከዓ መብዛሕትኦም ምስቲ ናይ ይኣክል ማዕበል ዝመፁ እዮም ማለት እዩ። እዋ። ከምኡ ክንብል እንታይ ማለት ናይ ይኣክል ማዕበል መፂኦም ክንብል ከለና? እቲ ቅድሚ ገለ ኣዋርሕ ኣቢሉ ብብዙሓት ስነ ጥበባውያንን ብብዙሓት ጸለውቲ ሰባት ናይ ይኣክል ጎስጓስ ይካየድ ነይሩ እዩ። እዋ። በዚ መሰረት ከዓ ብዙሕ መንእሰይ፣ ብዙሕ ኤርትራዊ ኣብ ዝተፈላለየ ዓዲ ብውልቅን ብጥርኑፍን ይኣክል ኢሉ ድምፁ ኣንጻር ዓማፂ ስርዓት ኢሳያስ ድምፁ ስሚዑ እዩ ማለት እዩ። ስለዚ መብዛሕትኦም እዞም መናእሰያት ከዓኒ ብኡ በቲ ማዕበል ዝመፅኦም ማለት እዩ። ምስዚ ሓድሽ ለውጢ፣ ለውጢ ይረአ ኣሎ እዩ ኣብ ኤርትራ። እቲ ሕብረተሰብ ምስ ህግደፍ ዝተነጻጸለ ይመስል ማለት እዩ። ሕጂ መብዛሕትኡ እቲ መንእሰይሲ ምስኡ ዝመጸ እዩ ክብለካ እዩ። እወ፣ እንታይ ማለት ማሕበር መንእሰይ ኢልካ እሞ ጥርኑፋት ማሕበር ዲኹም ዋላ እንታይ ኢኹም? እወ፣ ንሕና ሕጂ ከምዚ ዝኾነ ታሽሙ ዝገበርናዮ ቅድሚ ሕጂ የለን። እዚኣ ናይ መጀመርታ እዛ ፈስቲቫል እያ ማለት እዩ። ንሕና ክንጠራነፍ ከለና ብሓንሳብ ይኣክል ኢልና ኣብ ሃለምብሬን ኣብ ሽወደን ስቶክሆልም ማለት እዩ። ብሓንሳብ ኮይና ድምፅና ኣስሚዕና ማለት እዩ። ካብኡ ትሒዝና ከዓኒ እንታይ ንግበር ማለተይሲ ይኣክል ኢልካ ጥራሕ ዝኣክል ነገር የለን። ስለዚ እንታይ ክንገብር ንኽእል ንሕና ከም መናእሰያት? መንእሰይ ከ ኩሉ ግዜ ናይ ለውጢ ሃዋርያ ስለ ዝኾነ ንሕና ከም መናእሰያት እንታይ ክንገብር ኣለና ኢልና ተዘራሪብና ማለት እዩ። ስለዚ ንሕና ተጠርኒፍና ብጥርኑፍ ማለት እዩ ንኩሉ ኤርትራዊ ዘሳትፍ፣ ነተን ካልኦት ውድባት ይኹና ማሕበራት ይኹና ፋሕ ኢለን ዘለዋ ከዓኒ ካብ ምሁራት ምስ ምሁራት ኮንታክት እናገበረ መተዓረቂ ሓሳባት እንዳምፀ ነተን ውድባት ይዝርግሐለን ማለት እዩ። በዚ ከዓ ነተን ውድባት ኣብ ሓደ ንምምፃእ ሲታሽሙ ንገብር ማለት እዩ። እቲ መደባት ናትና ከምኡ እዩ። በዚ ተበጊስና ከዓኒ ነዛ ፈስቲቫል ኣብቲ ሓሳብ ምስ መፀት ኩሉ እቲ መንእሰይ ከዓ ተቐቢልዋ መራኸቢ ኣለና። ኣብቲ መራኸቢ ምስ ወረደት ከምዚ ዘይንገብር ንሕና ከም ዝተባህለ ነዛ ፈስቲቫል ከዓ ክንገብር ታሽሙ ጌርና ማለት እዩ። ተበግሶኹም በቶም ካልኦት ኣቐዲሞም ዝጸንሑ ሲቪካውያን ማሕበራት፣ ፖለቲካውያን ውድባት፣ ከምኡውን ውልቀ ሰባት ከመይ ዓይነት ግብረ መልሲ ረኺብኩምሉ? ብዘይ ቀልዓለም ብጣዕሚ ጽቡቕ። ምኽንያቱ እቲ ጽቡቕ ነገሩ ሓድሽ እዩ ዝመንእሰይ ማለተይ ኣብ ዝኾነ ደንበ ተቃውሞ ይኹን ኣብ ዝኾነ ታሽሙ ኣይነበረን። ምስ ጽሩይ መንፈሱ እዩ ዝመጽእ ዘሎ። ሕጂ ምስ ኩሉ ከዓ ምስ ኩለን ውልቀ ሰባት ይኹኑ ማሕበራት ይኹኑ ውድባት ይኹኑ ብጣዕሚ ጽቡቕ ዝኾነ ርክባት እዩ ዘለና ማለት እዩ። ብጣዕሚ ጽቡቕ ዝኾነ ኮንታክት እዩ ዘለና። ንሕና እውን ኣብ ዝገብርዎ ዝኾነ ነገር ኣብ ጎኖም ምህላውና ኢና ኩሉ ግዜ ንገልጸሎም ማለት እዩ። ሕጂ ኣብዚ ዘካየድኩሞ ፌስቲቫል ናይ ክልተ መዓልቲ ፌስቲቫል እቲ ንስኻትኩም ዝተለምኩሞን ዝረኸብኩሞ ውፅኢትን ክተመዛዝንዎ ከለኹም ከመይ እዩ? እወ፣ ሕጂ ብመሰረቱ እቲ ፈስቲቫል ንሰለስተ መዓልቲ እንዲ ተሓሲቡ ነይሩ። ኣብ ካልእ ቦታ ማለት እዩ፣ ኣብዚ ሎማዓንቲ ጌርናሉ ዘለና ዘይኮነስ ኣብ ካልእ ቦታ፣ ግን ብናይ ሓደ ሓደ ጸገማት ክኸውን ኣይከኣለን ኣብቲ ቦታ ማለት እዩ። መጀመርታ እቲ ሕፅረት ግዜ ኣሎ፣ ኣብ ውሽጢ 3 ወርሒ ተሓሲቡ። ከም ካልኣይ ከዓ እቲ ሕፅረት ተመክሮ እውን ኣሎ። በዝን ወዲ ዝን ከዓኒ ኣብቲ ዝሓሰብናዮ ቦታ ክንገብሮ ኣይከኣልናን ማለት እዩ። ኣብዚ ውሽጢ 3 ወርሒ ግን ኣብ ናይ ብሓቂ ካብ ዝተዓዘብክዎ ነገር እንተ ደኣ ሃልዩ ነዛ ፈስቲቫል ኢልና ምስ ሓሰብና ምስ ኣያታትናን ኣቦታትናን ክንሰርሕ ከም ንኽእል ተማሂርና ማለት እዩ። ኩሉ ሲ ኣብ ጎድንኩም ኣለና ኢሉ ገንዘቡን ግዜኡን ኣወፊዩ ክሕግዘና ጀሚሩ ማለት እዩ። በዚ መሰረት ከዓ እታ ቦታ እታ ዝሓሰብናዮ ቦታ ምስላጥ ምስ ኣቤትና ኣብዚ ሎማዓንቲ ጌርናሉ ዘለና ቦታ ንክልተ መዓልቲ ረኺብና ማለት እዩ። ጽቡቕ እዩ፣ ከም መጀመሪ ከዓ ስለ ዝኾነ ንዓመታ ብዝያዳ ተመክሮ ሒዝና ክንወፅእ ኣኽኢልና ኣሎ ማለት እዩ። ንሕና ነዚ ክንሓስብ ከለና ገንዘብ ካብ ህዝቢ እዩ ተዋፂኡ፣ ህዝቢ እዩ ኣዋፂዎ፣ ኩሉ ህዝቢ እዩ ተሰሪሑ። ካብ ተሓታትነት ነፃ ንክንከውን ከዓኒ ኣብ እዚ ኣብ ዌብሳይት ማለት እዩ ጎፋውንድሚ ዝብል ኣሎ። ኩሉ ሰብ ዝሪኦ ክንደይ ዓይነት ገንዘብ ኣትዩ ዝሪኦ ኢና ጌርናዮ ማለት እዩ። ኣብኡ እቲ ሶሻል ሜድያ ከምቲ ዝደለናዮ ክኸደልና ስለ ዘይከኣለ ከዓኒ ከም ካልኣይ ኣማራፂ በዚ ናይዚ ዓዲ ብናይ ሽወደን ማለት እዩ ብስውሽ ይኹን ብካልእ ካብ ሓደ ኮንቶ ናብ ሓደ ኮንቶ ትራንስፈር እናገበርና ካብ ህዝቢ ካብ ዝተፈላለያ ማሕበራትን ውልቀ ሰባትን ገንዘብ እንዳወሰድና እንዳለመንና እንዳሃቡና እንዳሓገዙና ከዓኒ ታሽሙ ጌርና ማለት እዩ። እታ ካልኣይቲ ኣብ መወዳእታ ጸብጻብ ክንገብር ኢና ንህዝቢ ክንደይ ኣትዩ ብምሉኡ ምስቲ ናቱ ረሲት ማለት እዩ ንህዝቢ ከነርእዮ ኢና ከነፍልጦ ኢና ማለት እዩ። ሬድዮ ኤረና። ሕራይ፣ ብመጀመርያ ነዚ ዕድል ስለ ዝሃብካኒ ብጣዕሚ እየ ዘመስግን። ብሽመይ ከመስግን ደሊ ንሬድዮ ኤሬና። ኣነ ሽመይ ሚካኤል ሃይለ በሃል፣ ኣብ ስቶክሆልም እየ ዝቕመጥ። ንንውሕ ዝበለ ዓመት ከዓ ኣብዚ ደንበ ተቃውሞ ይሳተፍ እየ። ቁሩብተይ ከዓ ኣክቲቪቲ ይገብር እየ ማለት እዩ። ሕራይ ሚካኤል፣ ከም ዝበልካዮ ብዙሕ እዋን ኣብዚ ናይ ደንበ ደለይቲ ፍትሒ ዝበሃል ካብቶም ንጡፋት ሰባት ምዃንካ ኣነ እውን እፈልጥ እየ። ማለት ኣብዚ ዳሕረዋይ እዋን እውን ካብቲ ማለት ኣዝዮም ንጡፋት ናብ መሪሕ ተራ ዝፃወቱ ሰባት ኮይንካ ክትመፅእ ፀኒሕካ ኢኻ። ሕጂ እንታይ እዚ ፌስቲቫል ማለት እቲ ንቕሎ በቶም መንእሰያት ሕጂ ደንጉዮም ዝመፁ እሞ ብናይ ይኣክል ለውጢ ዝተባሃለ ምንቅስቃስ ኣቢሎም ዝጀመርዎ ሓሳብ እዩ። እንሆ ከዓ ናይ ክልተ መዓልቲ ፌስቲቫል ክካየድ በቂዑ ማለት እዩ። ስለዚ ኣብቲ ሓሳባት ውሽጢ ፀኒሕካ ኢኻ፣ ከመይ ኢኻ ትገልፆ? እወ፣ እቲ መጀመርያ እቲ ሓሳብ በቶም መንእሰያት ምስ ነቐለ ኣወንታዊ ርኢናዮ። ብኡ መሰረት ከዓ ግቡእ ይገብር ኣለኒ፣ ክሕግዝ ኣለኒ ኢለ ተበጊሰ። ሕጂ እቲ ካብቲ ዴሞንስትሬሽን ንገብሩናስ እስከ ገለ ለውጢ ክንገብር፣ ምክንያቱ ኣንሕና ናትና ክንገብር እሱ ተኮይኑ እቲ ሓሳብ እሱ እንድሕር ኮይኑ ከዓ ክዕውተና ድኽእል ድብል ኣልተርናቲቭ ኢና ነዚ ሓሳብ እዚ ኣምፂናዮ ማለት እዩ። ብኻልእ ቋንቋ ሲ ነቲ ቅድሚ ሕጂ ኣብ ኣፍ ደገ፣ ሕጂ እውን ነዚ ቃለ መሕተት እናገበርና ከለና እቶም ሓደ ሸነኽ ደገፍቲ ናይ ህግደፍ እውን ፌስቲቫል ይገብሩ ኣለዉ። ቅድሚ ሕጂ ከም ዝበልካዮ ኣብቲ ኣፍ ደገ ፌስቲቫል ንሶም ዝገብሩሉ እዩ ማለት ሰላማዊ ሰልፊ ዝግበር ነይሩ። እንታይ እዩ እቲ ፍልልይ ሕጂ? እዚ ከም ዝበለ ፌስቲቫል ልክዕ ከም ናታቶም ተመሳሳልነት ዘለዎ ምግባርን ሰላማዊ ሰልፊ ምግባርን? እቲ ፍሉይ ዝገብሮ ምስ ናቶም ኣንሕና ነፃ ክፉት እዩ ንዝኾነ ይኹን ኤርትራዊ። ካልኣይ ከዓ ኣንሕና እቲ መልእኽትና ከመይ ጌርና መንእሰያትና ነዕቢ፣ ከመይ ጌርና እቶም ምሁራት ኣካላት መፂኦም ኣብዚ ሓሳባቶም የፍስሱ፣ ከምኡ ዕድል ኢና ፈጢርና። ሕጂ ነዚ ኢና ክነሰላስል ፀኒሕና። እቲ ሕጂ ነቲ ስርዓት ሲ ኦረዲ ክንጓነፆ ስለ ዝጀመርና፣ ኦረዲ ብዝሕና ትሕዝቶና እውን ደሓን ስለ ዝኾነ ብኡ መሰረት ኢና ነዚ ፌስቲቫል እዚ ከይድናዮ። ኣብዚ ክልተ መዓልቲ ክንደይ ድኸውን ሰብ ተሳቲፉ ኣብዚ ፌስቲቫል? ዋ፣ ዳርጋ ናብ 1200 ስጋዕ 1500 ኣቢሉ ኸውን ተሳቲፉ ኣብዚ ክልተ መዓልቲ። እወ፣ እቲ ዝያዳ ናይቲ ፌስቲቫል ፅቡቕ ጎኒ ኤና እዩ? እቲ ፅቡቕ ጎኒ ዝብሎ ኣነ እቲ ፌስቲቫል በቶም ስነ ጥበባውያንን ብመንእሰያትን ብምዕብላሉ እዚ ኣነ ፅቡቕ ጎኒ ይሪኦ። እቶም ስነ ጥበባውያን ኣብዚ ኣብራር ዑስማን፣ ሮቤል፣ ፍረ ሰላም፣ ግርማይ ጥዩስ፣ ተመስገን ያሬድ ገለ ዝኣመሰሉ ትማሊ እውን ነዚ ህዝቢ ከዘናግዕዎ ከለዉ ይሪኦም ነይረ ማለት እዩ። ሓቂ ድዩ ማለት ኣብኡ ከለዉ ብነፃ መፂኦም ዝፃወቱ ዘለዉ? እወ፣ ብነፃ እዮም፣ ብደይ ወላ ሓንቲ ክፍሊት። እሳቶም እውን ነቲ ሓሳብ ምስ ነቐለ ብደይ ወላ ሓደ ቀልዓ ዓለም እዮም ተቐቢሎሞ። በቃ እቲ ዘሐጎሰና ኣነ ክረኽቦም ከለና ሲ፣ ኖ፣ ኣንሕና እንድሕር ስኻትኩም ደኣ ትገብሩ ኮይንኩም ኣንሕና ፀገም የብልናን፣ ግቡእና እዩ፣ ግቡእና ክንገብር ኢና። ነዚ ስርዓት ከዓ እንድሕር ደኣ እዚ የብሎ ኮይኑ፣ የዕውተና ኮይኑ ሲ ክንገብር ኢና፣ ንሕና ስነ ጥበባውያን መልእኽትና ክነሕልፍ ኢና ኢሎም እዮም ተበጊሶም። እወ። ሓደ ካብ ተኻየደ ሰሚናር ንስደተኛታት ዝምልከት እዩ ነይሩ። እዚ ንስደተኛታት ዝምልከት ስለተገብረ ነቲ ፌስቲቫል እውን ካልእ መልክዕ ፅቡቕ ሂብዎ እዩ ነይሩ። ተሳታፍነት ናይቲ ህዝቢ ኣብቲ ሰሚናር ክሳዕ ክንደይ ነይሩ? ፅቡቕ ነይሩ። እቲ ክሳዕ 200 ዝግመት ኣብ ክልቲኡ መዓልቲ ተሳቲፉ። እወ። ስለዚ ከመይ ነይሩ ማለተይ ክንሪኦ ከለናስ ንለውጢ ድድርኽ ዓይነት ተበግሶ ክወስድ ዝኽእል ሰብ ነይሩ ድዩ ኣብቲ እወ፣ ውሽጢ? እወ፣ ብፍላይ እቲ ሕቶታት ዝለዓል ነበረ መብዛሕትኦም እቶም መንእሰያት እዮም ካን ዝሓቱ ነይሮም። ማለትሲ ኣዝዮም ብሱል ዝኾነ ሕቶታት ትርኢ እሞ ሓደ ስጉምቲ ከም ንኸይድ፣ ሓደ ንቕድሚት ለውጢ ከም ነምፅስ ኣለውና ተስፋታት ዘለዎም መንእሰያት ርኢና ኣብ ሰሚናር ማለት እዩ። ኣብ ዝሓለፈ ሓሙሽተ ሽዱሽተ ዓመታት ዝተፈላለየ ዓይነት ምንቅስቃስ ናይ መንእሰያት ከምኡውን ምንቅስቃስ ናይ ፖለቲካ ነይሩ እዩ። ኣብ እዚ ናይ ደለይቲ ፍትሒ ዝበሃል ዘሎ ወይ ከዓ ደንበ ተቃውሞ ወይ ደለይቲ ዴሞክራሲያዊ ለውጢ። ሕጂ ናይዞም መንእሰያት እንታይ እዩ ካብኡ ፍልይ ዘብሎ? እቲ ፍልይ ዘብሎ እንታይ መስለካ? ሕጂ ይኣኽለና ስለ ዝበልና እዩ። እወ። ሕጂ ኣብቲ ቅድሚ ሕጂ እቲ ዕንቅፋታት ብዙሕ ይኸይድ ነይሩ። ሕጂ ግን እዚ ይኣኽለና ኢልና ብሓድሽ መንፈስ፣ ሓድሽ ትንሳኤ ኢልና ኢና ተሲእና ዘለና እሞ፣ ዋላ ነዚ ማሕበር መንእሰይ ከማን ኣዝዩ ብደሓን ዝኾነ ክስታይ ክምስረት፣ ካብ ዝኾነ ይኹን ምትእትታው ነጻ ኮይኑ ክምስረት ንደልዮ። ኣብ መወዳእታ ክትብሎ ትደሊ ነገር ተለካ? ኣነ ክብሎ ዝደሊ፣ እንታይ እየ ክብል ደሊ፣ እቶም ማለት ንዓመታ ካብዚ ዝበልጽ ምእንታን ክንገብር፣ እቶም ዓበይቲ ኢዶም ክሕውስሉ፣ እቶም ምሁራን ፍልጠቶም ክሕውስሉ፣ እቶም መንእሰያት ከኣ ጉልበቶምን ፍልጠቶምን ክሕውስሉ በዚ መዓልቲ እዚ ይጽውዕ። ገለ ሰባት ግና ንዓመታስ ኣብ ኤርትራ እባ ነብዕሎ ንኸውን ኢና ገለ ዝበሉ ነይሮም። ኣነ እንታይ እየ ድብል መስለካ፣ ዋላ ንዓመታ ይኹን ድሕሪ ዓመት ኣብዚ ንሕና ስለ ዝሰረትና፣ ከነብዕሎ ንኽእል ኢና ኣብ ዓድና፣ ግን ነጻ ዝኾነ ፌስቲቫል ክኸውን ክኽእል ኣለዎ እየ ድብል ኣነ። ምኽንያቱ ቅድሚ ሕጂ እቲ መንግስቲ ነዚታት እንዳሓዘ እዩ ምንቅስቓስ ከሊእና። ሕጂ እዚ ንገብሮ ዘለና ካብ ዝኾነ ይኹን ፖለቲካዊ ማሕበር ይኹን ካብ ዝኾነ ይኹን ናይ ዝኾነ ምትእኽኻባት ነጻ ዝኾነ ፌስቲቫል ክኸውን ኣለዎ። ኩሉ ዓይነት ሕብረተሰብ ዝሳተፎ። ሕራይ መን ክብል? ኣነ ዮሴፍ መለስ ይበሃል። ሕራይ ዮሴፍ መለስ፣ ብቐዳምነት የመስግነካ። ኣብዚ ፌስቲቫል ከም ምንታይ ኮይንካ ኢኻ መጺኻ? ሎማዓንቲ ኣብዚ ፌስቲቫል ዝካየደሉ ዘሎ ዝያዳ ከም ተሳታፍን ከም ኩሉ ኤርትራዊ ደላይ ፍትሒ ከኣኒ፣ ብፍላይ ከኣኒ እቲ ናተይ ተራ፣ እታ ንእሽተይ ድኽእላ ኣበርክቶ ዝኽእል ተኾይነ ክገብር ማለት እዩ። ሕራይ ዮሴፍ፣ ኣብ ከተማ ስቶክሆልም ነባራይ ኢኻ። ዳርጋ ኩሉ ሰብ ፈልጠካ እዩ። ንነዊሕ ዓመታት እውን ኣብ ሽወደን ከም ተቐመጥካ መጠን፣ እዚ ከተማ ኣብዚ 2019 ናይ ኤርትራውያን ክልተ ፌስቲቫል ኣብ ሓደ ግዜ የካይድ ኣሎ። ሕጂ እዚ እንታይ ስምዒት ሂቡካ ንዓኻ? ማለት ክልተ ኣሕዋት ኣብ ዝተፈላለየ ቦታ ክልተ ፌስቲቫል ምክያዶም። እቲ ሕቶ ጽቡቕ እንድዩ። ንዓይ ክልተ ስምዒታት እዩ ዘሕድረለይ። እቲ ቀዳማይ ስምዒት ዝረኣየኒ፣ ከም ሓደ ህዝቢ ኣብ ዝተፈላለየ ቦታ ፌስቲቫል ክንገብር እንከለና፣ ጽቡቕ ኣይስምዓኒ እዩ። እቲ ናተይ ሕልምታትን ራእይን ቪዥን ግን፣ ኣይ ሆፕ ሓደ መዓልቲ ብሓንሳብ ኩልና ከም ኤርትራውያን ብዘየገድስ ፖለቲካዊ ሕብርና ብሓደ ኮፍ ክንብል እንተንኽእል ነርና፣ እዚ እቲ ክስምዓኒ ዝኽእል እዩ ብውሽጠይ ማለት እዩ። ብኻልኣይ ክሪኦ ከለኹ ከዓኒ እዚ ፌስቲቫል እዚ ብፍላይ ብደለይቲ ፍትሒ እዚ ተዳልዩ ዘሎ ኩሉ ግዜ ንሓደ ህዝቢ ኣብ ክንዲ ፌስቲቫል ኣይትኸይድ፣ ኣብ ፌስቲቫል ኣይተብል፣ ካብ ባህሉ፣ ካብ ሕብረተሰቡ፣ ካብ ኩሉ እቲ ሃገሩ ዘለዎ ርሒቑ ስለ ዘሎ፣ ባህልታቱ እውን ስለ ዘለዎ፣ ኣብቲ ብህግደፍ ዝካየድ ፌስቲቫል ኣብ ክንዲ ኣብ ከምኡ ዝኸይድ መተካእታ ረኺቡ ናጻ ዝኾነ ፌስቲቫል ብደላይ ፍትሒ ዋና ዘይብሉ ማለት እዩ። እቲ ህዝቢ ካባና ናባና ዝብል ፌስቲቫል ምክያዱ ኸዓ ከም ካልኣይ ደረጃ ደስ ይብለኒ። ፌስቲቫል ስቶክሆልም፣ ወላ ናይ ስቶክሆልም ኢልና ዝጸዋዕናዮ፣ ዘይሩ ዘይሩ ናይ ስካንዲናቭያን እዩ ብውሕዱ ክኸውን። ሎሚ ስቶክሆልም፣ ስዊድን ብሓፈሽኡ እንተርኢናዮ፣ ዝበዝሐ ስደተኛ ኤርትራውያን ካብ ዘዕቆባ ሃገራት ሓንቲ እያ። እዚ ፌስቲቫል ክሳዕ ክንደይ ነዚ ናይ ደለይቲ ፍትሒ ድሌታት ወይ ከዓኒ ናታቶም ራእይ ከንጸባርቕ ዝኽእል ኮይኑ ተዳልዩ ኢልካ ትሓስብ? እወ፣ ከም ኣነ እዚ ፌስቲቫል እንታይ መስለካ፣ ናይ ሓደ ሕብረተሰብ ካብ ዓዱ ምስ ተሰደደ ጽምኣት ባህሉ፣ ልምድታቱ፣ ናይ ነንሕድሕድ ምርኽኻብ ኣለዎ። ሕጂ ኣነ እዚ ፌስቲቫል እዚ ናይ ደለይቲ ፍትሒ እዩ። ንፍትሒ ስለ ዝደሊ፣ ደላይ ፍትሒ ክትብል ከለኻ ዓሚዩቕ ክስታይ ትሕዝቶ ዘለዎ እዩ። ብኸምኡ ዓይኒ ኣይምጥኖን እየ ኣነ፣ ብልክዕ ብናተይ ከም ውልቀ ሰብ ማለት እዩ። ኣትሊስት ብውሕድ ግን እቲ ትማሊ ዝቐጥቀጠካ፣ እቲ ትማሊ ንስደት ዘምርሓካ፣ እቲ ንዓኻ ንስደት ዝወሰደካ ሓይሊ ኣብቲ ቦትኡ ከይድካ ክትስዕስዕ፣ ዋላ ንግዜኡ ክስታይ ተገበረካ፣ ውሽጣዊ ቅሳነት ኣየሕድረልካን እዩ። ሕጂ በዚ ዓይኒ እዚ ክሪኦ እንከለኹ፣ ኣብቲ ትማሊ ንስደት ዝሰደደና ስርዓት ንሱ ዘዳለዎ ፌስቲቫል ምኻድ፣ ብኡ ብደረጃ ከምኡ ግን ብደላይ ፍትሒን ዘይፍትሕን ዘይኮነ፣ ዝያዳ እቲ ሕቶ ፍትሒ ከም ምስ ግዜ፣ ምስ ፕሮሰስ እዩ፣ ነዊሕ ክስታይ ክወስድ ዝኽእል እዩ። ግን ብዘየገድስ ካብቲ ትማሊ ዝገፍዓካ ስርዓት ወፂእካ ናትካ ፌስቲቫል፣ ናትካ ንስኻ ብህዝቢ ዝውነን ፌስቲቫል ክትገብር ግን ሓደ መዓልቲ ብውኤታ ኣብታ ቀዳም ዝሓለፈት ሕቶ እውን ዝበልክዋ፣ ህዝቢ ንባህሉን ክብርታቱን ብሓንሳብ ኮፍ ኢሉ ብዘየገድስ ፖለቲካዊ ሕብሩ። ህዝቡ ንባህሉ ንክብርታቱ ክብል ፌስቲቫል ምግባሩ ብጣዕሚ ጽቡቕ እዩ። ናይዚ ፌስቲቫል ሓደ ጽቡቕ ዝነበረ እቲ ኣስተምህሮ ብዛዕባ ስደተኛታት እውን ዝምልከት ብፍላይ ዝያዳ ዝነበሮ ብዙሕ ሰብ መሳጢ ኮይኑ ረኺብዎ ነይሩ፣ ይካታዕ ነይሩ ማለት እዩ። ስለዚ ብኻልእ ቋንቋ ነቶም ኣብዚ ቀረባ ግዜ እውን ኣብ ማእከላይ ባሕሪ ዝጠፍኡ ኣማኢት ስደተኛታት እውን ዝኽሪ ገይሩ ማለት እዩ። ነቲ ኣብ ውሽጢ ኤርትራ ዘሎ ህዝቢ ክሳዕ ክንደይ እዚ ንሕና ንገብሮ ዘለና ፌስቲቫል ጽልዋ ኣለዎ፣ ይጠቕሞ ኢልካ ትሓስብ? ነቲ ኣብ ውሽጢ ኤርትራ ዘሎ ጽልውኡ እንታይ ክኸውን ዝኽእል? እቲ ሱር ናይ ስደትና፣ እቲ ምንጪ ማለት እዩ፣ እቲ መሰረት ጠንቂ ዝኾነ ናይቲ ስደትና፣ እቲ ኣብ ውሽጢ ዘሎ ስርዓት እዩ። እቲ ክውንነት ኣብ ኤርትራ ዘሎ እዩ። ስለዚ ንሕና ክንስዕስዕ ስለ ዝረኣዩና፣ ክንበልዕ ስለ ዝረኣዩና ደይኮኑ ክሕጎሱስ፣ ነቲ መሰረታዊ ዝኾነ ሽግር ንቃወም ምህላውና ክርእዩ ከሎ፣ እቲ ህዝቢ ኣለዉ ባይ ጎንና ክብል ዝኽእል እምበር፣ እቲ ምስዕሳዕ፣ እቲ ማለትሲ፣ እቲ ምስዕሳዕን ባህልና ምትግባርን ኣይኮነን እቲ ኣገዳሲ። እቲ ንገብሮ ዘለና ትሕዝቶ ከም ናተይ ርእይቶ፣ እቲ ንሰዶ ዘለና መልእኽቲ፣ ንሕና ነቲ ድሰደደና፣ ነቲ ጠንቂ ናይ ስደትና ዝኾነ ሓይሊ ኣብ ስኻ እተካይዶ ፈስቲቫል ኣይንውዕልን ኢና ክንብል እንከለና፣ እንተዘይኮይኑ ዳብል ሞራል እዩ። ተሰዲድካ መጺኻስ፣ ነቲ ንዓኻ ሰጎገካ ካብ ዓዲ ከይድካ ትጣቃዓሉ እንድሕር ኮይንካ ኣይጽቡቕን እዩ። ስለዚ ትርጉም ናይቲ ስደት መሰረታዊ ዝኾነ ሕቶ ኢና ንምልስ ዘለና ኮይኑ ስማዕኒ። ኦኬ። ንስኻ መንእሰይ ኮይንካ ኣብ ኣቐዲምካ ማለት እዩ፣ ኣብ ዝተፈላለየ ውድባዊ ንጥፈታት፣ ከምኡውን ናይ መንእሰያት ማሕበራት እውን ከም ዝነጠፍካ እየ ዝፈልጥ ኣነ። ስለዚ ምስዞም ሎሚ ዝረኣኻዮም መንእሰያት ነዚ ፌስቲቫል ኣብ ምድላው ቀዳምነት ዝወሰዱ ክተረኣዮ ከለኻ፣ ክሳዕ ክንደይ ተስፋ ኣለዎም እዞም መንእሰያት ኢልካ ትሓስብ? እዞም መንእሰያት እዚኣቶም ነዚ ፈስቲቫል ከዳልዎ እንከለዉ ጽምኣት ናይ ባህሎም ናይ ልምዶም ኣለዎም። ኣብ ርእሲኡ ኸኣ ከምቲ ቅድሚ ሕጂ ከም ልሙድ ማለት እዩ ክከይድ ዝጸንሐ እንታይ እዩ ነይሩ? እቲኦም ናይ ብህግደፍ ዝውከል ፈስቲቫል ይገብሩ። እቲ ካልእ ሓይሊ ኸኣ ኣብ ክንዲ ከም መተካእታ ናይ ፈስቲቫል ልምዱን ባህሉን ከርእየሉ ዝኽእል ክንዲ ንገብር፣ ኣብኡ ከይድና ነቲ ስርዓት ተቃውሞና ኢና ነርኢ ነርና። ሕጂ ግን ሓንቲ ጽብቕቲ ቃል ኣላ ድፈተኽዋ፣ ነዞም መንእሰያት ጥራይ ደይኮነ፣ ኣብዚ ሰዓት፣ ኣብዚ ግዜ እዚ ሓንቲ ጽብቕቲ ቃል ድሰምዓ ድፈትዋ ማለት እዩ። ብዙሓት ዓበይቲ ኣርቲስት፣ ንሕና እቲ መንእሰይ፣ እቶም ነዚ ፈስቲቫል ዘዳለዉ ጥራይ ደይኮኑስ፣ እቶም ነዚ ፈስቲቫል ዘዳለዉ ኦፍ ኮርስ ብዙሕ ጻዕሪ፣ ብዙሕ ዋጋ ከፊሎም እዮም፣ ብዙሕ ነገር ሰሪሖም እዮም። ኣብ ርእሲኦም ከኣ እቶም ኣርቲስት መንእሰያት እዮም እቶም ዝበዝሑ ኣብዚ ፈስቲቫል ዘለዉ። ዓበይቲ ኣርቲስት ናይቲ ሃገር እዮም ከማን። ንሳቶም ክስደዱ፣ ንሳቶም ክወጹ እንከለዉ ክሳብ ክንደይ እቲ ሃገር ኣበይናይ ደረጃ በጺሑ ኣሎ። ሓደ ኣርቲስት ከማን ክነብረላ ዘይትኽእል ዓዲ ምህላውና እዩ። ሕጂ ንሶም ከማን ብዋግኦም ክሪኦ ከለኹ፣ ሕጂ ሓንቲ ጽብቕቲ ቃል፣ ዝኾነ ደራፋይ ቀደም ተቃዋማይ ኮንካ እዩ ዝበሃል ነይሩ። ሕጂ ግን ሓንቲ ጽብቕቲ ቃል ትጥቀመላ ኣላ። ሓደ ደራፋይሲ እንድሕር ደኣኒ ንፍትሒ ደሪፉ ምስ ህዝቡ ተሓዊሱ፣ ካብዚኣ ትምቅሪ ቃል ሰሚዐ ኣይፈልጥን እየ። ስለዚ ምስ ህዝብና ተሓዊስና ማለት ምስቲ ጭቁን ህዝብኻ ትሕወስ ኣለኻ ማለት እዩ። ሕራይ ዮሴፍ መለስ፣ ስለቲ ግዜኻ ወፊኻ ነዚ ርእይቶኻ ክትበና ስለ ዝፈቐድካ የመስግነካ። የቐንየለይ። ኣነ እውን የቐንየለይ ነዚ ዕድል እዚ ምርካበይ። هذه إذاعة إرنا. هنا إذاعة إرنا الدولية. ሕራይ ኤልሲ፣ ብመጀመርታ የመስግነኪ። ንሰማዕቲ ድምፂ ራድዮ ኤረና፣ መን እያ ኤልሳ? ኣነ ኤልሳ ኣብርሃም ይበሃል፣ ኣብ ከተማ ስቶክሆልም እቕን። ሕራይ ኤልሳ፣ ደጊመ የመስግነኪ። ከም ዝሰማዕኮ ተኾይኑ ኣብዚ ክካየድ ዝጸንሐ ፌስቲቫል ናትኪ ኣበርክቶ ብዙሕ እዩ ኢሎም። እሞ እንታይ እንታይ ጌርክሎም? ኣነ እዞም መንእሰያትና ደለይቲ ፍትሒ ነዚ ፌስቲቫል ክንገብር ኢና ኢሎም ምስ ጀመሩ፣ ደሓር መደብ ጀሚሮም ነቲ ስራሓት ዓዲሞምና፣ ስራሓት ክንካፈል ኢልና። ድሓር ከምቲ እቲ መደብ ተመዲቡ ዝነበረ ቁሩብ ከብል ኣይከኣለን ነይሩ ሰልጦም። ድሓር ግን እቲ ጉዳይ ክግበር ኣሎ ስለ ዝበለ፣ ናቶም ተበግሶ ስለ ዝኾነ፣ እቲ ንሳቶም ክንገብር ኢና ኢሎም ምብጋሶም፣ ንሱ ዓቢ ነቲ ደለይቲ ፍትሒ ዝብል ዓቢ ዓቢ ሓይሊ እዩ። ምክንያቱ ንሳቶም መንእሰያት ኮይኖም ቀረባ ግዜ ዝመፁን ድሓር ዋላ ተመክሮኦምን ፖለቲካኦምን ከምቶም ነባራትን ከምቶም ብዙሕ ኣብ ፖለቲካ ዓሚቕና ንፈልጥን ኣይኮኑን ንሳቶም ብዕድሚኦም። ግን ብሓፂር ግዜ ግን ነዚ ምድላዋት ምስ ገበሩ ኣነ ኣብ ጎኖም ኮይነ ካብ መጀመርያ ኣትሒዘ ክሳብ ሕጂ ክትሓባበሮም ወሲነ። ከም ዓባይ ከዓኒ ንሳቶም ንኣሽቱ ኣሕዋት እዮም። ገሊኦም እውን ክወልዶም ይኽእል እየ ብዕድመ። ግን እቲ ናታቶም ተበገሲ ኣኪብካ ንዕኦም ኣረዳዲእካ ንዕኦም ጠርኒፍካ እቲ ምስራሕ ምስቲ እቲ ደልዮሞ ዘለዉ ድልየቶምን ድልየትን በቲ ድልየቶም ተበጊሶም ክሰርሑን እቲ ኣብ ተግባር ክተውዕሎም ከለኻን በበይኑ ስለ ዝኾነ ኣብ ከምኡ ከዓ ምእላይ ስለ ዘድልዮም እዚ ጉዳይ እዚ ንክዕወት ተሓባቢረዮም። ኣብ ምንታይ ምንታይ ክሰርሕሎም ነርኪ ቀንዲ ምትሕብባርኪ? ቀንዲ ምትሕብባር እኳ ንዓይ ኣጋጣሚ ኮይኖም እቲ ቦታ ራኢልና ኢሎም እዮም ደዊሎም ልኢኾምኒ እዮም። ልኢኾምኒ መፂና ምስ ገለ ሰባት ኮይና ርኢናዮ እቲ ቦታ። ካብኡ ኣብቲ ምውዓል ውዒልና ተዋዒልና መሊሶም እቶም ካልኦት ሰባት ከዓ ንክሪኦ ተባሂሎም ሽዑ ምስ ወሰኑ እቲ ቦታ ክንሕዞ ኣለና ምስ በሉ ከዓኒ ንዓይ ልኢኾምኒ። ልኢኾምኒ መፂ ከዓነ እቲ ቦታ ሒዘሎም። ድሕሪኡ ከዓ እቲ ጉዳይ ኣብ ግቡእ ክውዕል ስለ ዘለዎ ኩሉ ክግበር ከም ዘለዎ ከዓኒ ሰሪሕና። ምስኡ በይነይ ጥራይ ዘይኮኑ ከዓኒ ኣለዉ ከዓ ካልኦት ዝተሓባበሩኒ። ተሓጊዝናዮም ኢና። እቲ ጉዳይ ምስ ረኣናዮ ክንሕግዝ ኢና ካብቶም ደለይቲ ፍትሒ ዝተፈላለየ ነቲ ተሓጊዝናዮም ኢና። ክሳብ ሎማዓንቲ ኩላህና ጠጠው ኢልና ኣለና። ንስኺ ምስ መን ኢኺ ትነጥፊ? ኣነ ሓይለይ ኣብ ናይ ሽወደን ፖለቲካ እየ። ኣነ ኣባል ናይ ሶሻል ዲሞክራት ኮይነ ኣብቲ ዝነብሮ ምምሕዳር ማለት እዩ። ኣብኡ ኣብ ዝሓለፈ ምርጫ ዝነበረ ግዜ ኣብቲ ምርጫ ቀሪበ ነይረ ኣብቲ ናይ ምምሕዳር። ሕጂ ሓይለይ ብዙሕ ኣብ ናይ ሽወደን ፖለቲካ እዩ። እስከ ሞኒ ማለት ፌስቲቫል ኤርትራውያን ኣብ ስካንዲናቭያ ብተደጋጋሚ ድካየድ ነይሩ፣ ዝና ኣለዎ እቲ ኣብ ትሕቲ ህግደፍ ደሎ ማለት እየ። ስለዚ እዚ ናይ ሎም መዓልቲ ዝገበርዎ ምስቲ ናይ ቀደም እንታይ እዩ? ፍልልይ እኳ ኣሎ ክብሎ ኣይክእል እየ። ምክንያቱ ንሱ እቲ ናይ ህግደፍ ዝገብርዎ ንነዊሕ ግዜ ዝተኻየደን ተመክሮን ስለ ዘለዎም፣ ድሓር ከዓኒ ብውልቀ ሰባት እዩ ተሰሪሑ። ልክዕ ከማና ነባራት እዮም ሰሪሖሞ። ኩላህና ኢድ ነይሩና እዩ። ኩሉ ዝተቐመጠ ዝነበረ ስካንዲናቭያ፣ ኣብ ስደት ዝነበረ ኩሉ ዝሰርሖ እዩ፣ ብህዝቢ እዩ ተሰሪሑ። ሕጂ ግን እዚ ኩነታት እንዳበለ ምስ መፀ ኣብዚ ደሌት፣ ኣብዚ ብፍላይ ኣብዚ ዓመት ዝተገብረ ምስ ስምምዕ ምስ ኢትዮጵያ እቲ ጉዳይ ድሕሪ ኣይከሰርናን ምባል ካልእ ስምዒታት ከሕድር ጀሚሩ እዩ። እቲ ኣይከሰርናን ዝበሃል፣ ከሲርና ኢና። እዞም ኩሎም መንእሰያትና ስቕ ኢልና ኣይኮናን ሰዊእናዮም። መጀመርያ ናጽነት፣ ድሓር ከዓ ምክልኻል ሃገር። እቶም ምክልኻል ሃገር ዝተኸላኸሉልና ከዓኒ ኣብ ባሕሪ ምስ ጠለቑ ናይ ላምፔዱሳ ዘይሕጋውያን ናይ ኣፍሪቃ ስደተኛታት ምስ ተባህሉ ሽዑ ንኩሉ ቋንቋ ትግርኛ ዝርድኦ ንኩሉ ሰብ ክርድኦ ኣለዎ። ምክንያቱ እቶም ቀዳሞት ስድራ ቤታት ደቆም ንሜዳ ምስ ወፅዎም ኣብቲ መጀመርያ ሳውራ ቃልሲ ናይ ኤርትራ ደቆም ዘኽቲሞም ፋሕፋሕ ኢሎም በይኖም ተሪፎምስ፣ ሕጂ ከዓኒ ነቶም ተሪፎም ዘለዉ ወለዲ ንኣሽቱ ብዕድመ ቀዲሞም ኣኮታቶም እንዲዮም ኣሞታቶም ኩሉ ዓይነት ዘሰውኡ፣ ሕጂ ከዓኒ ንሳቶም ከዓ ጥራሕ ኢሎም ተርፉ ኣለዉ። ወሊደንስ ኣዴታት ወሊደን ስመኽና ኣለዋ። ደቀን ኣብ መንገዲ ስደትን ኣብ ክሳይን ኩሉ ፋሕፋሕ ኢሎም። ሕራይ ኤልሳ፣ ናይ መወዳእታ ሕቶይ፣ ተሳትፎ ደቂ ኣንስትዮ ብዙሕ ኮይኑ ይረኸብኩን ኣብዚ ዳርጋ 80 ሚእታዊት ደቂ ተባዕትዮ ተዓብለለ እዩ። በንጻሩ ኣብቲ ናይ ህግደፍ እውን ኣብ ዩቱብ ገለ ክሪኦ ከለኹ ከዓ፣ ጠቕላላተን ደቂ ኣንስትዮ ኣብኡ እየን ዘለዋ። ሕጂ፣ ከመይ ክኸውን ማለት ስለምንታይ ደቂ ኣንስትዮ ብዙሕ ተሳታፍነት ዘይብለን? እዚ ናይ ደለይቲ ፍትሒ ቅድሚ ሕጂ እቲ ኣነ ብተመክሮ ናይ ፖለቲካ፣ ናይ ተመክሮ ፖለቲካ ስለ ዘለኒ ካብ ቀደም ኣትሒዘ፣ ምክንያቱ ቀደም ኣነ ኣባል ህዝባዊ ግንባር ኮይነ፣ ናይ ማሕበር ተምሃሮ ኮይነ ንነዊሕ ሰሪሐሉ፣ እዚ ፖለቲካ ሓያል ሰሪሐ። ሕጂ እቲ ዕምቆት ናይ ፖለቲካ ስለ ዘለኒ፣ ዋላ እቲ ጀብሃ ኣብ ስደት ኮይኖም፣ እተን ተጋድሎ ሓርነት ኤርትራ ዝተፈላለየ ውድባት ነይረን እየን። ሰለስተ ውድባት፣ ናይ 74፣ ምስ ህዝባዊ ግንባር ኣርባዕተ፣ ሓሙሽተ ውድባት። ግን እዘን ውድባት እዚኣተን፣ እቲ ናተይ ትምኒት ኣብ ናይ ሽወደን መፅየ ምስ ረኣኽዎ፣ ቅድሚ 30 ዓመት ማለት እዩ፣ ሓደ መዓልቲ ኩላህን እተን ፖለቲከኛታት ፓርትታት ወይ እተን ውድባት ኮፍ ኢለን ተመያይጠን ሃገር ንመርሕ ንኸውን ኢለ እየ ሓሲበ ነይረ። ምክንያቱስ ነፃነት ምስ ኮነስ መሊሱ ስደተኛታት ክስዕቡና ኢለስ ኣብ ሕልመይ ኣይነበረን። ምክንያቱ ንሕና እቶም ኣብ ስደት ዘለና ንዓድና ንክንምለስ ዝመስለኒ ነይሩ፣ ግን ኣይኮነን፣ ኣይተገብረን። ሕጂ ስለ ዘይተገብረ ከኣ እተን ውድባት ዝነበራ ከማነይ ተፈናጪለን ሳንተን ከኣ በዚሐን። ሕጂ ስለ ዝበዝሓ ነቲ ሰብ እውን ካልእ መልእኽቲ ኣለዎ። ምክንያቱ ውሕስነት ዘይብሉ ኮይኑ ዋላ ሰብ ገለ ተሓቲትካዮም እሞ መን እዮም ኣበይ ኣለዉ ጥራይ ዝብል። ሕጂ ከምኡ ስለ ዝኾኑ እተን ውድባት ከኣ ምናልባሽ እቲ መልእኽቲ ብጌጋ ተላኢኹ ክኸውን ይኽእል፣ ወይ እቲ መልእኽቲ ኣብ ኩሉ ይበጽሕ ንኸውን፣ ወይ እቶም ኣሰብኡት ከማን ኣንስቶም ሒዞም ኣይመጹን፣ በይኖም ይመጹ ኣለዉ። ኣብቲ ግን ሰብኣይካ ሰበይቲ ቆልዑ ኩሉ እዩ ድኸይድ። ሕጂ ከኣ ብህዝቢ ጠጢሑ ስለ ዝነበረ እዩ። ግን ሓደ ነገር ክርስዖ ዘይብሉ ህዝቢ ኤርትራ ኩሉ፣ ሓደ ይኹን ኤርትራዊ ሃገሩ ዝጸሊ ኤርትራዊ የለን። ምኽንያቱ ኣነ ሰሪሐ እየ፣ ካብ ግዜ ክተት ኣትሒዝካ፣ ዋላ ግዜ ቅብጸት ኣትሒዝካ፣ ዋላ እቶም ተጋድሎ ሓርነት ዝነበሩ ክፈሉ ክበሃሉ ከለዉ ከፊሎም እዮም። ከፊሎም ብኢድ ህዝባዊ ግንባር ናብ ህዝቢ ስለ ዝበጽሕ ከኣኒ ከፊሎም በጺሑ እዩ። ሕጂ ክከሓዱ ደይብሎም እዮም። ኤርትራውያን እዮም። ጥር ዝበለ ኤርትራዊ ሃገሩ ከጥፍእ ወይ ሕማቕ ንሃገሩ ዝሓስብ ኤርትራዊ ከም ዘየለ ኩሉ ሰብ ክርድኦ ኣለዎ። እቲ ቃልሲ ኤርትራ ክጅመር ከሎ ተጋድሎ ሓርነት ነይሩ ኩሉ። እዚ ብስደት ዘሎ ከኣኒ ዋላ እዚ ካልኣይ ግዜ ክተት ምስ ተገብረ፣ 99 ኲናት ናይ ወያነ ምስ ተጀመረ ከኣኒ ኩሉ ከፊሉ እዩ። ዋላ ተጋድሎ ሓርነት ዝነበረ ከፊሉ እዩ። ንሃገሩ ኩሉ ቅሩብ ምዃኑ እየ ዝፈልጥ፣ ኩሉ ኤርትራዊ ብዘይ ሃይማኖት ብዘይ ምድላው። ምክንያቱ እቶም ኣብ ስደት ዝነበርና ድሕሪ ኤርትራ ነጻነት ምስ መጸት፣ እታ መሬት ነጻ ምስ ወጸት፣ ሃገር ኣለና ኢልና ክንዛረብ ጀሚርና ኢና። ምክንያቱ ቅድሚኡ ሃገር ኣይነበረናን፣ መደብ ኣይነበረናን፣ ዋላ እቲ ህይወትና ፕላን ዝነበረ ኣይነበሮን። ድሓር ግን ገንዘብ ሒዝካ ዓዲ ክትገሽ ጀሚርካ፣ ናብ ስድርኡ ሰብ ክርኢ ጀሚሩ፣ ገለ ንብረት እውን ክገብር ኢሉ ጀሚሩ እዩ። ሕጂ ሲ እቲ ኩሉ ግዜ ቅድሚኡ መንነት ኣይነበረናን፣ ብናይ ኢትዮጵያ ወረቐት ኢና ንነብር ነርና። ናቱ ሃገር ኣይነበረትን ኤርትራ። ድሓር ግን እቲ መሬት ነጻ ምስ ኮነ ከዓኒ ሃገር ምህላውናስ ኩላና ኤርትራውያን ሲ ዓብዪ ክስታይ እዩ፣ ዓቢ ሓበን እዩ። ሕራይ፣ ካብዚ ንበልኪ ከሎ እቲ ውሽጢ ሃገር ዘሎ ህዝቢ ኤርትራ ካብቲ ኣብ ደገ ዘሎ ኩሉ ዓይነት ትጽቢት ዘሎ፣ ቁጠባዊ፣ ማሕበራዊ፣ ባህላዊ፣ ኩሉ ብዙሕ ነገራት ትጽበ እዩ። እሞ እንታይ እዩ እዚ ሕጂ እዚ ናይ ተኻየደ ኩሉ ነቲ ናይ ውሽጢ ሃገር ዘሎ ሕብረተሰብ ናይ ኤርትራ ኣገዳስነት ኣለዎ ዶ ኢልኪ ትሓስቢ? እወ፣ ምኽንያቱ ንሕና፣ ኣነ ብኤርትራውነተይ ይኾርዕ እየ። ህዝቢ ኤርትራውያን ፍልይ ዝበልና ኢና። ወይ ፍልይ ዝበልና ወይ ካብ ዓለም ዝበለጽና ኮይና ዘይኮናስ ታሪኽና እዩ ፍልይ ዝገብሮ። ምኽንያቱ ታሪኽና ካብቲ መግዛእቲ ናይ ጥልያን ጀሚሩ ንነዊሕ ዓመታት መግዛእቲ ትሕቲ ጥልያን ምዃኑ፣ ቋንቁኡን ባህሉን ዓቂቡ ዝነበረ ህዝቢ፣ ከምቲ ናይ ካልኦት ሃገራት ቋንቁኡን ቤት ትምህርታቱን ኩሉ ኣይተቐየረን። ድሕሪ ከዓኒ ዋላ እቲ ሰውራ ኤርትራ ምስ ተጀመረ እውን ኩሉ እቲ መንእሰይ ኣብቲ እዋን እቲ ዝነበረ ናብ ሰውራ ኤርትራ ተኸይዱ፣ ወዱን ጓሉን ተቓሊሱ፣ እንደገና ኣዴታት ኣቦታት ኩሉ ኣብ ውሽጢ ኤርትራ ዝነበረ ኣብ ትሕቲ ደርጊ፣ ቅድሚኡ ድማኒ ዋላ እቲ ስደት ዘሎ ኩሉ ኢደ ጓንቲ ኢሉ ሰሪሑ እዩ። ኩሉ ስለ ዘበርከተ ንኤርትራ እቲ መንነቱን ሓልዮትን ክሳይ ስለ ዝገበሮ፣ ደሓር ኣነ ብፍላይ ንተጋደልቲ ኩሎም ካብቲ 1961 ኣትሒዙ ዝተጀመረ ቃልሲ ዋላ ንሓደ ዓመት ኣብ ውሽጢ ሜዳ ዝጸንሐ፣ ዋላ እቶም ኣገልግሎት ዘለዉ ንኣሽቱ ኣሕዋትና ሕጂ ነቲ ሃገር ስለ ዝተበጀዉ፣ ኣብቲ በረኻ ስለ ዝሰፈሩ ንኹሎም ክብርን ሞገስን ይግብኦም እዩ። ምኽንያቱ ኩሉ ኢደ ኢድካ ስለ ተባሂሉ ስለ ዝተሰርሐ እዩ ኣብቲ ናጽነት በጺሑ። እወ። ከምኡ ስለ ዝኾነ እቲ ሰብ ክኽዳዕ ደይብሉ እዩ። ምኽንያቱ እቲ ኣብ ደገ ዘሎ እዩ ሓይሊ ንሰውራ ኤርትራ ነይሩ። ኩሉ ብስደት ዘሎ ካብ ሱዳን ጀሚርካ ኣዴታት ዓዲ ጥልያን፣ እዚ ብደገ ዘሎ ኤውሮጳ ድማ ሙሉእ ደሞዝ ክኽፈል ክበሃል ከሎ ሙሉእ ደሞዝ ተኸፊሉ፣ ሙሉእ ወፈያ ክበሃል ከሎ ስለ ዘወፈየ እዩ ሰውራ ኤርትራ ጠጠው ኢሉ፣ ህዝባዊ ግንባር ጠጠው ኢሉ ናጽነት ኣምጺዎ። ኩላህና ናይ ኩላትና መሬት እያ። ናይ ዝተፈለየ ሰባት ኣይኮኑ። እዞም ሰባት ሕጂ ዘጣቕዑ ዘለዉ ምስ ህግደፍ ኮይኖም ቀደም ኣባላት ህዝባዊ ግንባር ነይሮም እዮም ማለት ዝነበረ ኣይመስለንን። ተመክሮ ወይ ፖለቲካ ዝተውዒሎም ዝገብርዎ ዘሎ ፖለቲካ ኣይኮነን። እዚ ፖለቲካ ዋላ ብሕጂ እታ ኤርትራ ዲሞክራሲ ኤርትራ ንደልያ ዘለና እቲ ህግደፍ ዝበሃል ፓርቲ ክህሉ ይኽእል እዩ። ግን እቲ ሰብ ፖለቲካ ተረዲእዎን ፍትሕን ዲሞክራሲ ሰብሲ ዓዱ ነፃነት ምስ መፀስ ሰላም ገይሩ ክነብር ክናበርን ክኽእል ኣለዎ። ተኣሰረ ሰብ ስድርኡ ክበፅሕዎ ኣለዎም። ኣብ ግዜ ደርጊ ተኣሲሮም ኣዴታት ሰለስተ ግዜ ብሰሙን ምግቢ በፅሖም ነይሩ። ካብ ማርያም ግቢ ወፂኦም ከዓ ደቂ ኣንስትዮ ናሓዝሓዝ ምስ ከዳ ደቂ ተባዕትዮ ንሰንበል ምስ ከዱ ከዓ ሰንበት ሰንበት ንሪኦም ነርና ኢና። ኣነ ኣብቲ ፋሚሊ ተቢለ ኣብቲ ስድራ ናተይ ከምኡ ገጢሙ እዩ። ዋላ ኣብቲ እስር ቤት ዝተረሸኑ እውን ኣለዉ። ሕጅስ እንታይ ደኣ ኣሉ ኤርትራ ነፃነት ወፂኣ ክንብል? ደርጊ እኳ ከምኡ ገይሩ ዘየባሳበሰና። ደርጊ ደቆም ወፂኹም ደቆም ወፂኹም ኣይኣሰረን፣ ስድራ ቤት ኣባሳበሰን። እዚ ስርዓት እዚ ግን ክንዲ ሰብ ደኣ ከለ ውላድካ ደኣ ሞታ ክትገብሮ ብኢደ ወነኑ ዝኸደ ዘበለ ተመሊስካ ነቦና ድን ኣሲርካ 50,000 ክፈሉልካ ዝቕፃዕ እሞ ከዓኒ ንሱ ተሓቲቱ ከዓኒ ደይፈልጥ ዝፈልጦ ነገር የብለኝ ኢሉ ክምልስ ኮይኑ ፕረዚደንት ኢሳያስ ኣፈወርቂ ሞታ ዓዲ ደኣ እሞ ሰብ የብላን። ከመይ ጌርካ እዩ? ኣይከውንን እዩ። እዚ ሰብ ከዓኒ ውላድካ ሓቂፍካ ኣብዚ 12 ክፍሊ ወዲኦም ደቀን ሒዘን ዙርያ ንሃገር ካይለን ኣዛዊረን ኣብኡ ደኣ ገዲፈኖም ዘይመፃ ደቀን ነቶም ኣብኡ ዘሎ ኣገልግሎት ዘየብርዎም ድሕሪ ናይ ብሓቂ ኤርትራውያን ኮይነን ወይ ናይ ብሓቂ ዝደለይካ ውላድካ ሓቂፍካ ውላድ እንዳመትካ ምጥፋእ ኣይኮነን። እተን ኣብኡ ዘለዋ ንዝናብ ስደት ዘለዋ ከምዚ ገይረን ሆ ዝብላ ዘለዋ ደቀን እየን። ደቀን ደቂ ደቀን እዮም ጠፍኡ ዘለዉ። እተን ኣብኡ ዘለዋ ደቂ 35 ደቂ 38 ደቂ 40 ዕድሜአን ደቀን እዮም ጠፍእዎን ዘለዉ። ሕጂ ሲ ፍትሒስ ኣብ ዓዲ ሰላምን ዲሞክራሲ እናተቐመጥና ኣብ ሽወደን መፂና ኣብ 5 ዓመት መንነት ናይ ሽወደን ተቐቢልና ክንመርፅን ክንምረፅን ተገይሩልና ኣሎ። ከምኡ እናተገበረልና ደኣ እሞኒ ኣብታ መሬት ዓድና ደኣ እሞኒ ስለምንታይ ቦታ ዘይወሃበና? ሕጂ ሰብ ክሓስብ ኣለዎ። ስለዚ እንታይ ኢና ንበለና እቲ ብወገን ህግደፍ ዝካየድ ዘሎ ፌስቲቫል ስ ንህዝቢ ኤርትራ ኣይውክሎን እዩ። ኣይውክሎን እዩ። ኣይውክሎን እዩ። ምክንያቱ ፍትሒ እንተኮይና ኣብ ዓይኒ ሓቂ ክሪኣ ኣለዎን። እዞም ዝጠፍኡ ዘለዉ ኩላህና ንሓትት ኣለና። ስለምንታይ መንእሰያት ገዲፎም ይወፁ ኣለዉ? ስለምንታይ ተኣሰረ ኣዲኡ ክትፈልጥ ዘይትኽእል? ስለምንታይ ተኣሰረ ሰብኣይ ከኒ ሰብኣያ ኣበይ ቦታ ከም ዘሎ ክትፈልጥ ዘይትኽእል? ኣጋጣሚ ኮዚ እቶም ኣብቲ መሪሕነት ዘለዉ ኣብ እስር ቤት ኣትዮም ዘለዉ በዓል ሸሪፎ ድዮም በዓል ድሩዕ ኩላቶም መዝነት ስለ ዝፀንሖም እዮም ኣሽማቶም ተጠቂሱ። ዳዊት ይስሐቅ ከዓኒ መንነት ናይ ሽወደን ስለ ዘለዎ እዩ ተጠቂሱሉ እምበር እቲ ካልእ ኸ ደኣ እቲ መንነቱ ኣብ ላዕሊ ምዝነት ደይብሉ ቦታ ተኣሰረ ዝጠፍእ ዘሎ ኸ ደኣ መን ሕተተሉ ንሱ? ሰብና ዶ ኣይኮነን? ህዝብና ዶ ኣይኮነን? ኤልሳ ደጊመ የመስግነኪ፣ የቐንየለይ። ገንዘብካ ኣነ እውን ኣብዚ መፂኻ ዘብካኒ የቐንየለይ። ሬድዮ ኤረና ናጻ ድምፂ ኤርትራውያን። ሬድዮ ኤረና ናጻ ድምፂ ኤርትራውያን። ሕራይ መጀመርታ ሙሉእ ስምካ? ሽመይ ዕብዮ ብርሃኑ በሃል። ተቐማጣይ ናይ ስቶክሆልም እየ። ነዊሕ ዓመት ተቐሚጥካ ትነብስካ? ዳርጋ ኣብ መወዳእታ 1981 ዲሰምበር 28 ስቶክሆልም ኣትየ። ስለዚ ሎሚ ከባቢ 40 ዓመት ተቐሚጥካ ማለት? ዳርጋ 38 ዓመት ማለት እዩ። ተቐሚጥካ ኢኻ። እወ፣ ብርኬ 2019 እዩ ዘሎ እዚ። እወ። ስለዚ ነዊሕ እዋን ተቐመጥካ ዳርጋ ካብ ኤርትራውነት ናብ ሽወደናውያንነት ይቐርበካ ዶ? ዳርጋ ከምኡ እዩ። ናተይ ሜንታሊቲ ክገርመካ ተቐይሩ እዩ። እወ። ምክንያቱ ወላ እውን ሕራይ ኣነ ባክግራውንደይ ሲ ኤርትራዊ እየ፣ ላኪን ጠባያተይ ቁሩብ ናብ ሽወደን። እወ፣ ናብ ሽወደን ገጹ። እወ። ምስተን ናይ ሽወደን ባህሊ ክንብል ከለና ናይ ኤርትራውያን ባህሊ እንታይ እዩ ትፍልልዮ? ዓብዪ ፍልልይ ኣለዎ እምበር። እወ። ምክንያቱ ኣብ ሽወደን ዳርጋ ካብ ሰብ ተፈሊኻ ኢኻ ትነብር። እወ። ኣብ ዓድና ግን ምስ ሰብ ኢኻ ትነብር። ስለዚ እቲ ሃርሞኒ ይፈላለ እዩ። እቲ ፍቕሪ ይፈላለ እዩ። ተረዲእካ ኣሎ? ኣብ ዓድና ናህና ካልቸር ገንዘብ ኣለካ የብልካን ከም ሰብ ኢኻ ትቀራረብ። እወ። ኣብዚ ግን ፍልጠት ይውግን እዩ፣ ገንዘብ ከዓ ይውግን። ስለዚ ኣብዚ ናይ ሎም መዓልቲ ፌስቲቫል እወ። ክትመጽእ ከለኻ በዚ መንፈስ እዚ ኢኻ መጺኻ ማለት ድዩ? ማለት እንታይ መስለካ፣ ኣነ እኮ ወላ ኣብዚ 38 39 እግበር እምበር ኩሉ ሻዕ ካብቲ ቃልሲ ተቆጢበ ይፈልጥን እየ። እወ። ብቃልሲ እየ ጀሚረ። ከምቲ ትፈልጦ ድማ ብዙሕ ሓተታ ኣይደልን እምበር ንዓይ መውፅእየይ ካብ ዓደይ ብኩናት ሕድሕድ እየ ወፂአ። እምበር እቲ ቃልሲ ስም መንፈሰይ ኣሎ ክሳብ ሕጂ ማለት እየ። ኣብቲ ኩናት ሕድሕድ ተሳታፋይ ነርካ ዲኻ ባዕልኻ? እወ ነይረ። ናይ 81፣ ናይ 80፣ 81 ነይረ። ኦኬ። ስለዚ እዚ መንፈስ እዚ ሒዝካ ሎም መዓልቲ ድሕሪ ነዊሕ ቃልሲ ደካየድኩሞ፣ ኣብ ስደት እውን ምስ መጻኻ እውን ተቓሊስካ ኢኻ ማለት ኢኻ። ስለዚ ነዚ መንእሰይ ዘዳለዎ ፌስቲቫል ክትሪኦ ከለኻ ሎሚ እንታይ ስምዒት ሂቡካ? ጽቡቕ እዩ ማለት፣ ክሳብ ሕጂ ዳርጋ እቶም ገዲሚን ኣብ ቃልሲ ዝነበርና ሰባት ገለ እዩ ዓብዪ ውሳኔታት ገለ ነይርና ማለት እዩ። ካብኡ ሓደ ክብርሃልካ ዝኽእል እንታይ ኣሎ መስለካ፣ ከምዚ ኣመሰለ ፌስቲቫላት ኣይነበረን ማለት ኣይኮነን እኮ። ብ81 ነይሩ እኳ እዩ፣ ላኪን ብወገኑ እዩ ነይሩ። ብወገን ELF ነይሩ፣ ብወገን EPLF ከዓ ነይሩ ማለት እዩ። ስለዚ ብወገን ELF ኣብ ካስል ይኸይድ ነይሩ እኳ እዩ። ናይ ተጋድሎ ሓርነት ኤርትራስ ኣብ ካስል ጀርመን ነይሩ። ኤግዛክትሊ። ስለዚ ኣብኡ እውን ይካፈል ነይረ፣ ይኸይድ ነይረ ገለ ማለት እዩ። እንታይ ደኣ እሞ ዝፈልዮ ካብቲ ተካይዶ ዝነበርኩም ፌስቲቫላት እዚ ናይ ሎም እንታይ ይፈልዮ? እንታይ መስለካ፣ ድሕሪ ናጽነት ሲ ብዙሕ ገልጠምጠም ተፈጢሩ እዩ ኖ። ምክንያቱ እዚ ትሪኦ ዘለኻ ኣነ ካብ ድወፅእ ምሽ ይብለካ ኣለኹ 37፣ 38 ዓመት ገይረ። ስለዚ እቲ ተሓሳስባና ሕጂ ናይ ሓድሽ ትውልድን ናይ ቀደምን ሓደ ኣይኮነን። ብሰንኪ እዚ ትሪኦ ዘለኻ ስርዓት ኣብ ዓድና ዘሎ ማለት እዩ። ተረዲእካ ኣሎ? ኣቲኻ ዲኻ ንኤርትራ? ኣይኣተኹን፣ ጨሪሰ ኣይኣተኹን። እዚ ኩሉ እዋን? ወላ ኣይኣተኹን። ስለዚ እቲ ፍልልያቱ ከመይ እዩ ዝርዳእካ ሕጂ? በቶም ድመፁ ዘሎ መንእሰያት እዩ ዝርዳእካ ዘሎ? እቲ ማለት ኣብ መንጎ እዚ ሕጂ ዘሎ ወለዶን እቲ ናሃትኩም ወለዶን፣ ኣብ መንጎ ንስኹም ተካይድዎ ዝነበርኩም ቃልስን እዞም ሕጂ ዝቃለሱ ዘለዉ፣ እቲ ፍልልዩ በቲ ምስ መፁ ናብዚ ኢኻ ትሪኦም ዘለኻ ማለት ኢኻ። እወ፣ መቸም ምሽ ሓቲትካኒ፣ ዓዲ ኸይድካ ትፈልጥ ዶ ኢልካ ሓቲትካኒ ምሽ? ኣይከድኩን፣ ስድራይ እውን ክርኢ ዕድል ኣይረኸብኩን። ምክንያቱ ኣነ ኣቐዲሙ ይረኣየኒ ነይሩ። ማለት ኣነ ሕጂ ከምዚ ፈላጥ ኮይነ ኣይኮንኩን ዝዛረበካ ዘለኹ። ግን እቲ ተግባራት፣ እቲ ስጉምትታት ዝውሰድ ነበረ በቲ ስርዓት ሲ ይረኣየኒ ስለ ዝነበረ እየ ዘይኣተኹ እምበር ዓደይ ጸሊአ ማለት ኣይኮነን። ተረዲእካ ኣሎ? ደሓር እቲ ኣቕዋም ናይ ኣተኣታትዋ ገለ መለ ኸዓ ብናቶም ተጽዕኖታት ብናቶም ቪልኩር ኢኻ ትኣቱ እምበር፣ ወላ ቪዛ ረኺብካ ዘይእተዎ ግዜያት እውን እኮ ነይሩ እዩ። ስለዚ ብሰንኩ እየ ዘይኣተኹ። ስለዚ እንታይ ምስለካ ማለት ሲ ጋብ ክህልወና ክእል እዩ። ድሓር ከዓ ሕጂ እቲ ዕድላት እኮ ዕድላት ናይ ናእሽቱ እዩ እምበር ንሕናስ ዳርጋ መዋእልና ሲ ድውሕድ እዩ ተሪፉ እምበር ድበዝሕ ኣይኮነን። ተረዲእካ? ሕጂ ከምዚ ምጅማሩ ግን ኣነ ሕጉስ እየ። ምክንያቱ ካብዚ ኩሉ ገልጠምጠማትን ካብዚ ዝረአ ዘሎ ኩነታትን ገለ ተቐይሮም ከም ዝኣመሰለ መንፈስ ገለ ክትርኢ ከለኻ ደስ ይብለካ፣ ደስ ይብለካ። ሕጂ ናሃትኩም ተራ እንታይ እዩ ክኸውን? ማለት ብዙሕ ተቓሊስኩም ኢኹም ዝበልካዮ እዋን 38፣ 39 ዓመት ጥራይ ድሕሪ ውግእ ሕድሕድ እንተ ኣብዚ ጸኒሕካ ኮይንካ፣ ዝበዝሐ እውን ናይ ምዕራብ ፖለቲካን መነባብሮ ንርዳእካ እዩ፣ ናይ ኤርትራ እውን ንርዳእካ እዩ ጽቡቕ ገይሩ። ስለዚ እንታይ ክኸውን ተራ ነዚ ኣብ ሓድሽ ወለዶ ንስኹም ተሰጋግሮ? ኦኬ፣ እንተ ደኣ እቲ ሓድሽ ወለዶ እንተ ደኣ ክሰምዓና ድኽእል ኮይኑ ገለ ንሕና ነበርክቶ ገደ ኣሎ ማለት እዩ። ምክንያቱ ከም ዝበልኩኻ ሲ ብውሕድ ተመክሮታት ገለ ዝረኣናዮ ኣሎ፣ ጽቡቕ ኣሎ፣ ሕማቕ ኣሎ ኖ። ስለዚ ንሕና ክንምዕድ ጥራይ ኢና ንኽእል። ሕጂ ክንምዕድ ኢና ንኽእል። እንድሕር ሕማቕ ገብሩ ኣለዉ፣ ሕማቕ ገብሩ ኣለዉ። እንድሕር ጽቡቕ ገብሩ ኣለዉ ከዓ ሞቲቬራ ክንቀሳቐሱ ንደፋፍእ። እዚ እዩ ግዴና ድሕሪ ሕጂ። ከም ዝርድኣኒ ንዓይ፣ ገና ሕጂ እውን ማለት እቲ ብናሃትኩም ዕድመ ደረጃ ዘሎ ከም ክውረስ ዝኽእል ዓይነት ፖለቲካ ኣይሰርሐን በሃላይ እየ ኣነ። ማለተይ ይጽዕር እዩ ዘሎ፣ ይጽዕር እዩ ዘሎ ደኣ እምበረይ ገና ናይዚኦም ከምዚ ኢልካ ክትወስዶ ትኽእል ነገራት የለን። ምክንያቱም ምምቕቓል ኣለዎ፣ ገና ድልዱል ዝኾነ ሰረት ዘለዎ ፖለቲካ እውን ኣይገበረን። ሕጂ እንታይ ተመሓላልፎ መልእኽቲ ኣለካ በዚ ኣመልኪትካ ንብጾትካ እውን እንተኾነ? እወ፣ ኣነ እንታይ እየ ዝብል ሲ፣ ብዝተኻእለ መንገዲ እንተ ደኣ ግዜ ተረኺቡ፣ እንተ ደኣ ፍቕሪ ኣሎ፣ ሓድነት ኣሎ፣ ብዝተኻእለ መንገዲ ሰሚናራት ጌርካ፣ ተረዲእካ ኣሎ፣ እንታይ ሕሉፍ ተገይሩ፣ እንታይ ክግበር ኣለዎ፣ እንታይ ክእረም ኣለዎ፣ ክረአ ኣለዎ በሃላይ። ኣቶ ዕብዮ፣ ብልቢ እየ ደመስግነካ። ኣብ መወዳእታ ንዓኻ ብዛዕባ እዚ ፌስቲቫል ኣመልኪትካ ትብሎ ንህዝቢ ኤርትራ ተሎካ? ጠብዓን ከም ዝብለካ ፌስታታት ገለ ይግበር ነይሩ እንድዩ ብገዲሚን ተጋደልቲ። ሕጂ እዚ ፌስታ ንመጀመርያ ግዜ ኣብ ስቶክሆልም ካብ ኢድ ህግደፍ ተመንዚዑ፣ ማለት ተመንዚዑ ዘይኮነስ ፓራለል እውን ይኸይድ ኣሎ በቲ ሓደ ሸነኽ። ኩላህና ንሪኦ ኣለና ገለ ማለት እዩ። ላኪን ኣነ ሕጂ ክሪኦ ከለኹ ገለ ግን ማለት ሲ በቲ ንዕኦም ክማርኾም ዝኽእል ጉዳያት በቲ ናቶም ዝንባሌታት ተፈሊጡ እዚ ክግበር ምኽኣሉ ኣወንታዊ እዩ። ሕጂ ሪኦ ኣለኹ ኣነ ትማሊ ነይረ ኣብዚ፣ ሎሚ እውን ካልኣይ መዓልቲ መፅየ ኣለኹ። ትማልን ሎምን ዝነበረ እንደገና ወሲኹ ማለት እዩ። ምኽንያቱ ከም ትሪኦ ዘለኻ ቴክኖሎጂ ተኻትሎ ዩቱብ፣ ፌስቡክ ገለ ከዓ ስለ ዝኾነ እቲ ትማሊ ከመይ ከም ዝነበረ ዝረኣየ ሎም መዓልቲ ተወሳኺ ርኢ ኣለኹ። ጠብዓን እቲ ንሕና ኣብዚ ገልጠምጠም ገለ ዝበሃል ዘሎ ደገፍ እዩ ክኸውን እምበር ወሳኒ ኣይኮነን ንህዝቢ ኤርትራ። ወሳኒ ዝኾነሉ እቲ ኣብ ዓዲ ዘሎ ሰብ ቁሩብ ማለት ሲ ኣለካ ኣይኮነን። ሕጂ ሓደ ሰብ መፂኡ ብክሳድካ እንድሕር ሓኒቕካ ወላ ፈራህ ኩን እምበር ፈንጠርጥር ትብል ኢኻ ኖ። ስለዚ እዚ ንሪኦ ዘለና ስርዓት ዘይገበሮ ነገር የለን፣ ዘይተገብረ ነገር የለን፣ ዘይረኣናዮ ነገር የለን ኖ። ደቁ ተሓዲጉ ሰብ፣ መሬቱ ተሓዲጉ፣ ገዝኡ ፈሪስዎ፣ ደቁ ኣብ ሰሃራ ሞይቶም፣ ኣብ ባሕሪ ኣትዮም። ትማሊ ርኢኻ ኢኻ ማስ ሜድያ ዳርጋ 150 180 ሰብ ረጊፉ ኣሎ ኖ። ሕጂ ሲ ቁሩብ ኣልሜኖ እዚ ኣብዚ ዘሎ ደጋፊ እዩ ክኸውን እምበር ኖ፣ ህዝቢ ኤርትራ ግን በንጻሩ እዩ ድሓት ዘሎ። ሕጂ እቲ ንዕና ዘለና ሓበሬታ እቲ ኣብ ደገ ዘሎ ፍኒሕኒሕ ኣብ ዝብለሉ ዝሕይለሉ ከም ዝኣክል ኣብ ዝብለሉ ግዜ ኣብ ውሽጢ ኤርትራ ዘሎ ነገራት ይቕየር እዩ። ንስኻትኩም ኢኹም ቀንዲ መቀጻጸልቲ ወይ ካታሊስት እዩ ዝብል ዘሎ እሞ ክርቢት ማለት እዩ ኖ። እወ። እወ። ስለዚ ንሕና ኣይኮናን እዩ ዝብል ዘሎ ህዝቢ ኤርትራ። ንሕና ንሕግዝ ኣለና ብሸነኹ ድዩ ነቲ ስርዓት? እቲ ኣብ ውሽጢ ኤርትራ ዘሎ ሓጋዚ እዩ። እወ። እቲ ቀንዲ ወሳኒ ግን እቲ ብደገ ዘሎ እዩ። ኣነ ደኣ እሞ ኣብዚ ሲ እየ ዝብለካ ዘለኹ። ድበሎ ህዝቢ ኤርትራ እዩ ዝብለካ ዘሎ። እወ፣ እወ። ዘለና ሓበሬታ ከምኡ እዩ። እወ፣ ከምኡ ኣለካ ሓበሬታ፣ እወ። ግን ኣነ ድማ ክቕየር ደልየ ኣለኹ እቲ ነገር። ኣብኡ ከዓ እቲ ሰብሲ ፈንጠርጠር ክብል ክፍትን ኣለዎ በሃላይ እየ። ኣራይ፣ እሺ፣ የቐንየለይ። ኣብ ካልእ ኣጋጣሚ ብዝያዳ ክንራኸብ ከኣ ትጽቢተይ። ላላ፣ ሽግር የለን፣ ሽግር የለን። ኣብሽር፣ ኣብ ጎንኻ ኣለና፣ ኣብ ጎንኻ ኣለና። ኣነ ከዓ ቲፎዞ ናይ ራድዮ ኤረና እየ። ቻው፣ ቻው፣ مع السلامة حبيبي. Thank you. ቻው፣ ቻው። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ሕራይ ኣለም ካብ ስዊዘርላንድ። ብመጀመርታ ብስም ኩሎም ሰማዕቲ ድምፂ ራድዮ ኤረና የመስግነኪ። እስኪ ባዕልኺ ትውስኽሉ ተለኪ ብዛዕባ ኣለም። ድውስኸሉ እኳ የለን፣ ብቐረባ ሓበሬታ ሂብካ ኣለኻ ብዛዕባይ። ብሓፈሽኡ ግን ኣነ ኣብ ስዊድን ምርካበይ ኣብዚ ፌስቲቫል እዚ፣ ኣጋጣሚ ናይ መተዓቢቲ ፕሮግራም ኣለና፣ ዓመታዊ ርክብ ንገብር ኢና። ኣብኡ ምምፀአይ ነዚኣ ድማ ምርኣየይ ብጣዕሚ ሕጉስቲ እየ። ስለዚ ፅቡቕ እዩ ንዓይ። መተዓቢቲ ክትብል ከለኺ እስኪ ቁሩብ ወስኽና። ናይ መተዓቢቲ ፕሮግራም ክትነውሓካ እያ። ኖ፣ ኖ፣ ደሓን፣ ማለት ብዙሕ እዋን ብዙሓት መተዓቢቲ እከቡ እዮም እሞ፣ ሳዕ ክንድኡ ከምዚ ናይ ደቂ ገዛውቲ ገለ ከይመስለካ። ናይ ሓደ ታሪኽ፣ ኣብ ሓደ ቤት ትምህርቲ ዝነበርና፣ ኣብቲ ታሪኽ ናይ ሰውራ ኤርትራ ዝኣቱ እዩ ብሓፈሽኡ። እወ። እስከ ብዛዕባ እዚ ናይ ስዊድን ፌስቲቫል ከመይ ረኺብክዮ? ናይ ብሓቂ፣ እንታይ ይብል ኣነ፣ እቲ ለውጥታት ብልክዕ መፂኡ ኣሎ ሕጂ። ልክዕ መስመር ይሕዝ ኣሎ። እቲ ናይ ደላይ ፍትሒ ዝበሃል ስእልካ ተዓፅዩ ዝነበረ፣ ሕጂ ቀላዕ ኣብ ስራሕ ክዋፈር ክኢሉ ኣሎ። ስለዚ ፅቡቕ እዩ ንዓይ። ናይ ብሓቂ ድማ ህዝቢ ብምልዓሉ ከምዚ ኢሉ፣ እቲ መድረኽ ድዩ ኣኺሉ ኮይኑስ፣ ዋላ ብውሕዱ ግን እቲ ናይ ኢትዮጵያን ኤርትራን ዘሎ ኩነታት ንፁርነት ክሳብ ዘይሃለዎ ህዝቢ ኤርትራ ክለዓል ገይርዎ ኣሎ። ስለዚ ፅቡቕ እየ ዝብል። ናይ ብሓቂ ፌስቲቫል ጥራይ ዘይኮነ፣ ህዝቢ ኤርትራ ብዛዕባ ጉዳይ ህዝቡን ሃገሩን ክዛተ ይርኢ ኣሎ። ፅቡቕ ነገር እየ ዝብል። ከም ተጋዳሊት ምንባርኪ መጠን፣ ስለዚ ማለት እዚ ሕጂ ሓድሽ ኣይከሰርናን ገለ ዝብል ብሂላት ናይ ኢሳያስ ወይ መራሒ ህግደፍ ሲ ማለት ነዚ ቃልሲ ዝያዳ ክሳዕ ክንድኡ ከጓሃሮ ብኸምኡ መልክዕ ይግባእ ነይሩ ድዩ? ዋላ ብኻልእ ኣቐዲሙ ዝነበረ ዘይዲሞክራሲያዊ ኣካይዳ ኣይምኣኸለን ድዩ? ብልክዕ ህዝቢ ኤርትራ ስለ ዘይተረድኦ ኣይኮነን። ግን ትጽቢታት ጸኒሕዎ እዩ ኣብ ህዝባዊ፣ ኣብ ይግደፍ፣ ኣብ ምሕደራ ይግደፍ ብትጽቢታት እዩ ነብሱ ቀሽሹ ጸኒሑ ህዝቢ ኤርትራ። ስለዚ እቲ ናይ መጨረሻ ንዕቀት ወይ ናይ መጨረሻ ካርድ ዘውጻሉ ንህዝቢ ኤርትራ ግን ኣይከሰርናን እንተ ደኣ ኢልካ፣ ኣብ ኲናት ባድመ ዝጠፍአ፣ ዝተኸስረ ህይወት፣ ዝተኸስረ ንብረት ቀሊል ኣይኮነን። ክብርታት ኤርትራ ተደፊሩ፣ ህዝቢ ኤርትራ ተበታቲኑ። እዚ እናሃለወ ከሎ ንሕና ኣይከሰርናን እንተ ደኣ ኢሉ ንዕቀት ንህዝቢ ኤርትራ እዩ ንዓይ። ስለዚ እዚ ናይ ንዕቀት ስርዓት እዚ ድማ ገና ሕጂ እውን ካልኣይ ግዜ ደጊምዎ ዘሎ በስመራ ማለት እዩ፣ ምስ ኣብይ ኣሕመድ ሸናዕ ዝብለሉ ዘሎ ኤርትራ ንዕቀት ንህዝቢ ኤርትራ እዩ ንዓይ። ስለዚ ህዝቢ ኤርትራ ክለዓል እዩ ዘለዎ እዩ ድብል። ሕራይ፣ ማለት፣ ኣብዚ ናይ ሎም መዓልቲ ተኻየደ ፌስቲቫል ቁጽሪ ተሳታፍነት ደቂ ኣንስትዮ ብዙሕ ኣይነበረን። ንስኺ ድማኒ ካብተን ሓደ ነቕሎ ኣዴታት ንምድሓን ሃገር ዝብል ምንቅስቓስ ናይ ደቂ ኣንስትዮ እውን ኣባል ኢኺ ወይ ካብተን ዝረኣያ መራሕቲ ኢኺ እሞኒ፣ ስለምንታይ እቲ ቁጽሪ ደቂ ኣንስትዮ ኣብ ከምዚ ተሳታፍነት ብዙሕ ዘየለ? እንታይ እዩ ክግበር ዘለዎ? ሕጂ ንሕና እቲ ጸገምና እንታይ እዩ? ከም ደለይቲ ፍትሒ ደቂ ኣንስትዮ ብዙሓት ኢና፣ ተሳትፎና ግን ዝወሓደ እዩ። እሱ ድማ እቲ ጠንቂ እንታይ እዩ? ተስፋታት ዝቖረጸ እየ ዝብል። ኣብ ደቂ ኣንስትዮ ጥራይ ተዘይኮነ፣ ዋላ ኣብቶም ደቂ ተባዕትዮ እውን እቲ ተሳትፎ ብተግባር ብልክዕ ይኸይድ የለን። ደቂ ኣንስትዮና ግን ከሕይለን ዝኽእል መድረኽ ወይ ድማ ዕድል ኣይተረኽባን እየ ዝብል ኣነ ከም ኣለም። ንምንታይ? ንኣብነት ሕጂ ኣብ ዝተፈላለዩ ቦታታት ንራኸብ ኢና፣ ምስ ብዙሓት እውን ነዕልል ኢና። መብዛሕትኡ ግዜ እንታይ እየን ዝብላኻ? ኣብ ፌስቡክ ዋላ ዝኾነ ተጻሒፍና ጸርፉና፣ ክሳብ ኣብ ፕራይቬት ህይወተን ኣትየን ጸርፍወን። ስለዚ ካብ ደላይ ፍትሒ ጥራይ ደይኮና ዝፈርሓ፣ ካብ ይግደፍ ጥራይ ደይኮና ዝፈርሓ፣ ካብ ደለይቲ ፍትሒ እውን ይፈርሓ እየን። ስለዚ እዚ ስክፍታታት እዚ ንደቂ ኣንስትዮና ብልክዕ ኣብቲ ዘሎ ህሉው ኩነታት ከሳትፈን ዘይከኣለ ንዓይ እሱ ኮይኑ ይረኣየኒ። ሕራይ፣ ማለት፣ ብዛዕባ እዚ ናይ ኣብይን ናይ ኢሳያስን ዝተባሃለ እውን ሲ ቁሩብ ምልስ ከብለኪ። ማለት እቲ ናይ ቃልሲ ኣገባብ ኣብ ውሽጢ ሃገር ካብቶም ብጾትኪ ዝነበሩ እውን ማለተይ ብሓፈሽኡ ሲ ገለ ነገር ክግበር ኣይከኣልን ድዩ? እቲ ለውጢ ክመጽእ ጻዕርታት ክገብሩ ይክእሉ እንድዮም? ብቐረባ ኣነ ኣባል ህዝባዊ ግንባር ኣይኮንኩን። እቶም ናይ ቀረባ ብጾትኪ ገለ ክገብሩ ይክእሉ እንድዮም ንዝብል ሕቶ ኣይምልሶን እየ። ስለምንታይ ኣባል ህዝባዊ ግንባር ኣይኮንኩን። ብልክዕ ግን ህዝቢ ኤርትራ እቲ ኣባል ህዝባዊ ግንባር ወይ ድማ ሕጂ ብስርዓት ይግደፍ ዝምሕደር ዘሎ ሰራዊት ኤርትራ ግን እሱ ክውስን እየ ዝብል ልዕሊ ህዝቢ፣ እሱ እዩ ወሳኒ ታራ። እሱ ድማ ኣማዕድዩ ንህዝቢ ኤርትራ ሪኦ ክሳብ ዝሃለወ፣ ኣነ ብዝያዳ ነቶም ነዚ ኣካይዳ ዝኸይድ ዘሎ ብመገዲ እስያስ ዝኸይድ ዘሎ ኣካይዳ ትዕዝብቲ ገይሮም ወይ ብሸለልትነት ይኸዱ ምህላዎም ንዓይ ክሳይ ፈጥረለይ። ንምንታይ ይመፀኒ ኩሉ ግዜ? ስለምንታይ እቲ ወሳኒ ታራ ሰራዊት ኤርትራ እዩ እምበር ሓደ 41 እንዲዮም ዋላ 71 ዝኣባላቶም መሪሕነት ኣይኮኑን ነቲ ሃገር ዘመሓድርዎ ዘለዉ። ሰራዊት ኤርትራ ሓላው ሃገር ተኾይኑ፣ ሕጂ እውን እቲ ዝኸይድ ዘሎ ዘይግልጽነት ኣብ መንጎ ኢትዮጵያን ኤርትራ እሱ እዩ ክውስን ዘለዎ። ህዝቢ ሰራዊት ኤርትራ እየ ብዝያዳ ንሰራዊት ኤርትራ እየ ዝሓትት። ንሰራዊት ኤርትራ እየ ድማ ብዝያዳ ሃገራዊ ሓላፍነቱ ኣይረስዕ ይብል። እዚ ፌስቲቫል ናብ ስቶክሆልም ኣብ ክልተ ደንበ ከም ዘሎ ትፈልጢ ኢኺ፣ ዋላ ከም ጋሻ ኮይንኪ መጺኺ። እቲ ሓደ ብደለይቲ ፍትሒ፣ እቲ ሓደ ከኣ ብደገፍቲ ህግደፍ እዩ ዝካየድ ዘሎ። እንታይ እዩ እዚ ናይዚ ጽልዋ እዚ ማለት እቲ ኣወንታውን ኣሉታውን ሸነኹ? እቲ ኩሉ ግዜ ናይ ምድንጋር ስራሕ ብባህሪ ናይ ህግደፍ ዝጸንሑ ንህዝቢ ኤርትራ ክሳብ ሕጂ እውን ዝጥቀምሉ ዘለዉ ሜላ እንታይ እዩ? ኩሉ ግዜ ብፕሮፓጋንዳ ሓያላት እዮም። የድንቖም እየ ኣነ። ስለምንታይ ዘይቅኑዕ ክንሱ ግን ንህዝቢ ዘደናግር ፕሮፓጋንዳ ሒዞም ይሰርሕሉ ኣለዉ ክሳብ ሕጂ። ምናልባት እሞ ንምንታይ እዚ ኩሉ እንዳተረኣየ እቲ ህዝቢ ከይድ ኣሎ እንተ ደኣ ኢልካ፣ ሓደ ኣብ ረብሓ ውልቃዊ ረብሓታቶም ዝተጸግዑ እዮም፣ ካብ እኩባት ክሳብ ውልቀ ሰብ ማለት እዩ። ስለዚ ኣብ መንጎ ህግደፍን ኣብ መንጎ ደለይቲ ፍትሕን ተገይሩ ዘሎ ናይ ፌስቲቫል ጽፍዒት እዩ ሕጂ ብሰዓት እዚ። ቅድሚ ሕጂ ከምኡ ዘይምግባሩ እውን ብጣዕሚ ድኽመት እየ ዝብሎ። ስለምንታይ ኣነ ሕጂ ሰለስተ ግዜ ተሳቲፈ ኣለኹ ኣብ ፌስቲቫል ናይ ህግደፍ። ሰላማዊ ሰልፊ ክግበር ስለ ዝነበረ ኣብኡ ሰለስተ ግዜ ተሳቲፈ ኣለኹ። ሽዑ ንሪኦ ዝነበርና ኣክሽን ዘገርም ነገር እዩ። ከም ኤርትራውያን ንሕና ፍትሒ ይንገስ፣ ላምባዶዛ፣ ሬሳታት፣ ካርቶን ስእልታት ሒዝና ኣብ ጽርግያ ተዘርጊሕና ኡይ እንዳበልናስ ይጸርፉና ነይሮም። ማእኸል ኢዶም የውጹልና። ኣዴታት ይጸርፋና ነይረን፣ ይረግማና ነይረን። ስለዚ ስጋብ ሕጂ እውን እቲ ኣክሽን እዚ ይኸይድ እዩ ዘሎ። ምናልባት እዚ ዓመት እዚ ኣይከድናዮን ኣለና። ሰለስተ ግዜ ግን ተሳቲፈ ኣነ። እዚ ኣክሽን እዚ ክርኢ ከለኹ ድማ ስምዒት ፈጥረለይ፣ ዳርጋ ሕፍረት። ስለምንታይ ጽያፍ ዝኾነ ኣክሽናት ንርኢ ነርና ካብ ኤርትራውያን። ንምንታይ ንህግደፍ ክኣምንዎ ክእሉ መሰሎም እዩ። ንህዝቦም ከምኡ ኣክሽን ከርእዩ ግን ዘሕዝን እዩ ነይሩ። ሕጂ ግን ተጸፊዖም ኣለዉ ንዓይ በቃ። ስለምንታይ ዝሓሸ ሓደ ኣክሽን ተራእዩሉ ብደለይቲ ፍትሒ ጽቡቕ እየ ዝብል። Thank you። በንጻሩ እውን ኣብዚ ብዙሕ እዋን ዝኸስዎ ዝነበሩ ንሳቶም እቶም ደገፍቲ ህግደፍ፣ ተቃውሞ መሰሎም እዩ፣ ግና ንሳቶም እውን ብጸርፍን ዘለፋን ፍሉጣት እዮም ነይሮም። ማለት ከምኡ እዮም ዝገብሩ ይብሉ እዮም ደለይቲ ፍትሒ እሞ። እወ፣ ነብሲ ወከፍ ኣነ ዝተሳተፍኩዎን ዋላ ኣብ ዝተፈላለዩ ኣኼባታት ዝኸዝናዮ፣ ዋላ እዚ ናይ 40 ዓመት ፈስቲቫል ናይ ህዝባዊ ግንባር ዝነበረ ኣብ ጥልያን፣ ኣብ ቦሎኛ፣ ተዘይተጋጌ፣ ኣብኡ ከይድና ነርና እውን፣ ካብ ስዊዝ ብብዝሒ ከይድና ነርና። ጸርፍታት እዩ ኣጋጢሙና፣ ክሳብ ብመካይን ገይሮም እዮም ክሃርሙና ደልዩ ነይሮም። ስለዚ እቲ ዓቕምታቶም ኣብ ዘለፋ እዩ ናይ ኣባላት ህግደፍ። ዘለፍቲ እዮም በቃ። ንደቂ ኣንስትዮ ይብሉ፣ ንዓበይቲ ይብሉ፣ ንኣሽቱ ይብሉ፣ ገለ ይብሉ፣ ዘለፍቲ እዮም። ስለዚ እቲ ሓደ ሓሳብ ነይርዎም እንተዝኾን ብውሕዱ ንሓሳቦም ክገልጹ ምሓሸ ነይሩ ኣብ ክንዲ ብጸርፊ። ንሳቶም ግን እታ ንሳቶም ዝደልይዋ እንታይ እያ? ምክልኻል። ነየናይ ምክልኻል ከማን መን ይከላኸሉ ኣለዉ እውን ኣይፈልጡን እዮም። እንታይ ደኣ ብዘለፋ ንደቂ ኣንስትዮና ይኹን ዝተፈላለየ ሕብረተሰብና ይጸርፉኻ፣ ክሳብ ኣብ ፕራይቬት ህይወት ኣቱኻ። ስለዚ ዓቕሚ እየ ዝብል የለን ድማ ኣብ ክሊ እዚ ዝነብሩ እዮም። ሕጂ እውን ኣነ ጸርፎም ዘይኮንኩ ዘለኹ፣ እቲ ባህርያቶም እየ ዝነግር ዘለኹ። ስለምንታይ ከምኡ ኮይኑ እሳቶም እዮም ክምልስዎ ወይ መድረኽ እዩ ዝምልሶ። ስለዚ ንባህሪ ድማ ክትቅይረሉ እንድሕር ኮንካ ብውሕዱ እቲ ንሕና ንኸዶ ዘለና ሕጂ ኣብ ክንዲ ክንጸርፎም ንሕና ከመይ ጌርና ኣብ ናይ ሓባር ሓሳብ ወይ ኣብ ናይ ሓባር ምርድዳእ ንወስደሉ መገዲ እዩ ክውሰድ ዘለዎ እየ ዝብል። ስለዚ ናይ ባህሪ ነገር እየ ዝብል ኣነ። ኣብ መወዳእታ ተመሓላልፊ ዝደሊ መልእኽቲ? ኣነ ከመሓላልፎ ዝደሊ ሓደ ዓብዪ መልእኽቲ ኣለኒ። እሱ ድማ እንታይ እየ ክብል ዝደሊ፣ ንምሉእ ህዝቢ ኤርትራ ኣብ ምሉእ ኢሮጳ ዝነብራ ደቂ ኣንስትዮና፣ እቲ ንቕሎ ኣዴታት ህዝብን ሃገርን ንምድሓን ኢልና ዘምጻናዮ ጭርሖ ወይ ሓሳብ ኣብ 8 ማርች ንዝወሰድናዮ ስራሕ ሕጂ እውን ብተግባር ንኣጎስት ንዳሎ ስለ ዘለና፣ ብምሉእ ህዝቢ ኤርትራ ንምሉኣት ነበርቲ ኤሮጳ ይዕድም። ነዚ ጉዳይ ህዝብን ሃገርን ንምድሓን ኢልና ዘልዓልናዮ ሓሳብ ድማ ምሉእ ህዝቢ ኤርትራ ክሳተፎ ንዋኒኑ፣ ብውሕዱ ንሕና ኣብ ኤሮጳ ንነብር ካብ ሃለና፣ ውክልና ብደረጃ ኤሮጳ ክህልወና ኢና ንጽዕር ዘለና። ኣብ ክንዲ ብዝተፈላለየ መገድታት ክንረኽቦ ንደሊ ሓገዝ ይኹን ክንሰርሖ ንደሊ ይኹን ዝተፈላለየ መደባት፣ ኣብ ክንዲ በብወገንካ ብጥርኑፍ ሓደ ውክል ክህልወና ኢና ንጽዕር ዘለና። ስለዚ ንዕለት 23 ስጋብ 25 ዝጋባእ ጉባኤና ወይ ኮንፈረንስና ንምሉኣት ነበርቲ ኤሮጳ ደለይቲ ፍትሒ ዕድመ ከመሓላልፍ ይደሊ። የቐንየለይ። ኣነ እውን ኣብዚሐ የቐንየለይ። Thank you ጆን ሓወይ፣ የቐንየልና። ብሽም ንቕሎ ኣዴታት ህዝብን ሃገር ንምድሓን ድማ ምስጋናይ ክቐርብ ይደሊ። የቐንየለይ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበርኩም ተኸታተልትና፣ ብዮሃንስ ተስፋማርያም ተዳልዩ ዝቐረበ ጸብጻብ ፈስቲቫል ደለይቲ ፍትሒ ኤርትራውያን ኣብ ስቶክሆልም ኣብዚ ተዛዚሙ ኣሎ። ናይ ሎሚ ቀዳም ሓፈሻዊ መደባትና እውን ኣብዚ ዛዚምና ኣለና። ሬድዮ ኤረና።